ኣሎኒ ወሓዚ ሰላም፣ ኣሎኒ ወሓዚ ሰላም፣ ኣሎኒ ኣብ ልበይ። ዘፍቅር ጎይታ፣ ዘፍቅር ጎይታ፣ ኣሎኒ ዘፍቅር ጎይታ፣ ኣሎኒ ዘፍቅር ጎይታ፣ ኣሎኒ ኣብ ሰማይ። ዘፍቅር ጎይታ፣ ኣሎኒ ዘፍቅር ጎይታ፣ ኣሎኒ ዘፍቅር ጎይታ፣ ኣሎኒ ኣብ ሰማይ። ወሓዚ ጸጋ፣ ኣሎኒ ወሓዚ ጸጋ፣ ኣሎኒ ወሓዚ ጸጋ፣ ኣሎኒ ኣብ ልበይ። ወሓዚ ጸጋ፣ ኣሎኒ ወሓዚ ጸጋ፣ ኣሎኒ ወሓዚ ጸጋ፣ ኣሎኒ ኣብ ልበይ። ዓብዪ ኢኻ እግዚኣብሔር፣ ስልጡን ኢኻ እግዚኣብሔር፣ ዘለዓለማዊ ኢኻ እግዚኣብሔር፣ ዝመስለካ የለን እግዚኣብሔር፣ ፍሉይ ኢኻ እግዚኣብሔር። ሎሚ ኣብ ማእከልና ዘለኻ እግዚኣብሔር፣ ሎሚ ምሸት ተገልግልና ዘለኻ እግዚኣብሔር፣ ሎሚ ምሸት ትምለኽ ዘለኻ እግዚኣብሔር፣ ንስኻ ፍሉይ ኢኻ። ኣብ ዘመናት ኩሉ ካብ ዘለዓለም ንዘለዓለም፣ እረ ንስኻስ ኣምላኽ ኢኻ። ዝመስለካ ወላ ሓደ የልቦን እግዚኣብሔር። እግዚኣብሔር ማንም ኣይመስለካን እግዚኣብሔር። ንስኻ ፍሉይ ኢኻ። እረ ንስኻ ዓብዪ ኢኻ። ንስኻ ፈጠርካና ባዕላትና ኣይኮንናን እግዚኣብሔር። ንስኻ ጓሳይና ኢኻ ንስኻ እግዚኣብሔር። መንበሪና ኢኻ ንስኻ እግዚኣብሔር። ንስኻ ኩሉን ብኩሉን ኢኻ እግዚኣብሔር። ዝመስለካ ዘየለ እግዚኣብሔር። እስከ ኣእዳውና ሓፍ ኣቢልና ከለና ሓንቲ ክፍሊ ቃል ኣምላክ ክንበልኩም እየ እሞ እናንበብና ከለና እግዚኣብሔር ይመስገን፣ ክብሪ ንኣምላኽ ይኹን። ቃል ኣምላኽ ህያውን መስለጥን እዩ እሞ ካብ ክልተ ዝኣፉ ሰይፊ ዝበልሕ እዩ። ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላለ ዝሰጥም፣ ኣብ ምሕላንን ሓሳብ ልብን ከኣ ዝፈርድ እዩ። እስኪ እግዚኣብሔር ይመስገን። በዚ ቃል እስኪ ክንጽሊ ኢና። እግዚኣብሔር ሎሚ ምሸት ንዓይ ንዓኹምን ዝኸውን ቃል ኣለዎ። ኣብዚ ማእኸልና ዝመጻና ካብ ኣምላኽ ቃል ደሊና ኢና። እግዚኣብሔር ይመስገን። ኣምላኽ ከዓ ቃል ኣለዎ። ሽዑ እዚ ምስ ሰምዑ ልቦም ተወግአ እሞ ንጴጥሮስን ነቶም ካልኦት ሃዋርያትን ኣቱም ኣሕዋትና እንታይ ንግበር በልዎም። እስከ ሎሚ ምሸት እስከ መንፈስ ቅዱስ ዝሓለፈ ሳምንታት ይመስለኒ ብኣሕዋትና ኣገልገልቲ እግዚኣብሔር ይመስገን በዚ ቃል እዚ ልበይ እውን ብኡ መሊኡ። እስከ ሓይሊ እቲ ቃል ሎሚ ምሸት እውን ክንመሃር ኢና። እስከ እግዚኣብሔር ኣብ ቃሉ ሓይሊ ኣለዎ። ናይ እግዚኣብሔር ቃል እንታይ ምዃኑ እስከ ሎሚ ምሸት እግዚኣብሔር ክገልጸልና ደልዩ ኣሎ። እስከ እግዚኣብሔር ነመስግነካ ኣለና ስለዚ ምሸት ኣብ ማእከልና ብኽብርኻ ስለ ዘለኻ ተመስገን። ማንም ስለ ዘይመስለካ ተመስገን። እግዚኣብሔር በይንኻ ትምለኽ፣ በይንኻ ጎይታ፣ በይንኻ ስልጡን፣ በይንኻ ዘለዓለማዊ። የዒንትና ብጀካኻ ናባኻ ዘይሪኣ እግዚኣብሔር፣ ተስፋና በይንኻ እግዚኣብሔር፣ ምንጪ ኩሉ ነገር ንስኻ እግዚኣብሔር። እንእመነካ ናባኻ ጥራይ እግዚኣብሔር። ህዝብኻ ሎሚ ምሸት እግዚኣብሔር ካብ ርሑቕ ካብ ቀረባ ዝኣከብካዮ እንህነልካ ኣብ ቅድሜኻ እግዚኣብሔር። ቃልካ ለኣኸልና እግዚኣብሔር። ቃልካ ልኢኽካ እግዚኣብሔር ካብ ጎዳጉድና ኣውፃና እግዚኣብሔር። ሓይሊ ቃልካ ኣብ ማእኸልና ግለጾ እግዚኣብሔር። ከምቲ ጽሑፍ እግዚኣብሔር ንስኻ ገለ ዘይተጉድል ኣምላኽ ኢኻ እሞ ብኢየሱስ ክርስቶስ ህያው ስም እግዚኣብሔር ሎሚ ምሸት ካብ ጎዳጉድን ነፍሲ ወከፍና እግዚኣብሔር ቃልካ የውፃና። እግዚኣብሔር ካብ ጎዳጉዲ ሕማም፣ ካብ ጎዳጉዲ ጭንቀት እግዚኣብሔር ህዝብኻ ከም ዘለዎ ከይተመልሰ ሎሚ ምሸት እግዚኣብሔር ሎሚ ህዝብኻ ከም ዝኣተዎ ኣይመለስ፣ ብኢየሱስ ስም ኣይመለስ። እግዚኣብሔር ኣብ ቃልካ ግን እግዚኣብሔር ሎሚ ምሸት ኣብቲ ሓያል ዝኾነ ቃልካ እግዚኣብሔር ካብ ክልተ ዝኣፉ ዝበልሕ ቃልካ እግዚኣብሔር፣ ካብቲ ሰይፊ ዝበልሕ ቃልካ እግዚኣብሔር፣ መንፈስን ነፍስን ክሳብ ኣንጉዕ ዝሰጥም ቃልካ እግዚኣብሔር፣ ሎሚ ምሸት ክትልእኽ ኣለና እሞ እግዚኣብሔር፣ ሕማም ዘበለ ክፍወስ እግዚኣብሔር፣ ጭንቀት ዘበለ ክቁረጽ እግዚኣብሔር፣ ሕጽረት ዘበለ ክምላእ እግዚኣብሔር፣ ህዝብኻ ናብ ቃልካን ናባኻን ይጥምት ኣሎ። ንስኻ ከም ቃልካ ኢኻ እግዚኣብሔር። ንስኻ ከምቲ ዝበልካዮ ኢኻ እሞ እግዚኣብሔር ናባኻ ንጥምት ኣለና። ተስፋና ንስኻ ኢኻ እግዚኣብሔር። ሎሚ ምሸት ኣብ ማእከልና ተገልግለና ስለ ዘለኻ ተመስገን። እግዚኣብሔር መንፈስካ ኣብ ማእከልና ይሓልፍ ስለ ዘሎ እግዚኣብሔር፣ ነዚ ቦታ ስለ ዝወረሶ ተመስገን። ኣየራትና ጽሩይ ስለ ዝኾነ እግዚኣብሔር፣ ኣብ ክፉት ሰማይ ስለ ነገልግለካን ንዝምረልካን ነምልኸካን ነመስግነካ ኣለና። እግዚኣብሔር ኣብ ቅድሜኻ ዘምጻኻና ንስኻ ኢኻ፣ ዝኣከብካና ንስኻ ኢኻ እግዚኣብሔር። ሎሚ እውን ኣብ ማእከልና ኮይንካ ተገልግለና ንስኻ ኢኻ እግዚኣብሔር። ንነፍሲ ወከፍና እግዚኣብሔር ዘዘድልየና ስለ ትኾነና ተመስገን። እግዚኣብሔር ስለ ዝኾነን ዝኸውንን ኩሉ እግዚኣብሔር፣ ኩሉ ካባኻ እዩ፣ ንኣኻ ድማ እዩ፣ ብኣኻ ድማ እዩ። ክብሪ ዝግባኣካ በይንኻ ኢኻ። ክብሪ ንህበካ ኣለና በተፍቅሮ ወድኻ ህያው የሱስ ክርስቶስ ስም፣ ኣሜን። ንጎይታ ክብሪ ንሃቦ እስከ። ክብሪ ንኣምላኽ ይኹን። ጎይታ ይባረኽ። እግዚኣብሔር ይባረኩም። ክብሪ ንኣምላኽ ይኹን። ትኽ ኢለ ናብቲ ቃል ክኸይድ እየ። እግዚኣብሔር ይመስገን። ሎሚ ምሸት እንመሃሮ እስኪ ሓይሊ እቲ ቃል ዝብል እዩ። እቲ ቃል ኣምላኽ ምሳና ዘሎ ቃል እቲ ሓይሉ፣ በብእዋኑ መንፈስ ቅዱስ የዘክረና ኣሎ። ሎሚ ምሸት ድማ እስኪ መቐጸልትኡ ዝመስል ነገር እስከ ጎይታ ኣብ ልበይ ስለ ዝመልኦ ብኡ ነገር እስከ ክንመሃር ኢና። ካብ ዕብራውያን 4ይ ምዕራፍ እየ ወሲደ ዘለኹ እቲ ቃል። ቃል ኣምላኽ ህያውን መስለጥን እዩ እሞ ካብ ክልተ ዝኣፉ ሰይፊ ዝበልሕ እዩ፣ ነፍስን መንፈስን መፈላለዮ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላል ሓሳብን ልብን ከኣ ዝፈርድ እዩ ኢልዎ እሞ፣ ብዛዕባ እዚ ቃል እዚ መጽሓፍ ቅዱስና ቃል ኣምላኽ ንዝብሎ ዘሎ ቃል ኣምላኽ ነዚ ኣነ ንስኻትኩምን መጽሓፍ ቅዱስ እንብሎ ንዑ እዩ። ብዛዕባኡ ክዛረብ ክጅምር ከሎ ቃል ኣምላኽ ህያውን መስለጥን ዝብል ቃል ኣሎ። እዚ ህያውን መስለጥን ዝብል ቃል ምናልባት ቁሩብ ብዛዕባኡ ክዛረብ ንእሽተይ ክፈቱ እየ። ምኽንያቱ ህያው ዝብል ቃል፣ ቃል ኣምላኽ ተራ መጽሓፍ ኣይኮነን። ኣብቲ ጉግል ሲ ቡክ ኢለ ሰርች ገይረያስ ዝገርመኩም 4.6 ቢልዮን መጽሓፍቲ ኣምጺኣትለይ። ዝገርመኩም ኣብ ዓለም ልዕሊኡ እውን መጽሓፍቲ ክህሉ ይኽእል እዩ። ብዙሕ ብዙሕ መጽሓፍቲ ክህሉ ይኽእል እዩ። ቃል ኣምላኽ ግን ካብኡ ፍሉይ እዩ። እቲ ፍሉይ ዝገብሮ ዝገርመኩም ቃል ኣምላኽ ህያው እዩ። ህያው ማለት እንታይ ማለት ይመስለኩም? ቃል ኣምላኽ ህያው እዩ ማለት ከምዚ ከማና ቃል ኣምላኽ ሊቪንግ፣ ህያው ስለ ዝኾነ ድማ እዩ ኣብ ህይወትና ኣትዩ ህይወት ዝህበና። እንደገና ድማ መስለጢ ዝብል ቃል ድማ ሓይሊ ዝብል ቃል እዩ ዝገርመኩም፣ ፓወርፉል ዝብል ቃል እዩ። ትግርኛ ክትርጉሞ ከለዉ ጽቡቕ ሂቦም ኣለዉ። መስለጢ፣ መዕየዪ፣ ብርቱዕ፣ ሓያል። ቃል ኣምላኽ ዝገርመኩም ሓይሊ ኣለዎ። ቃል ኣምላኽ ይደፍእ፣ ይሰብር፣ ይመልስ፣ ይረትዕ፣ ይፍውስ። ኣሕዋተይ ሎሚ ምሸት ከመይ ከም ዝመጻኹም ኣይፈልጦን። ቃል ኣምላኽ ግን ሓይሊ ኣለዎ። ጎደላኹም ዝምልእ፣ ጎደለኹም እንታይ ምዃኑ ኣይፈልጦን፣ ዓቢ ድዩ ንእሽተይ ብዘየገድስ ግን ቃል ኣምላኽ ክመልኦ ዘይክእል ዘይበጽሖ ቦታ የብሉን። እምበኣር ኣሕዋተይ ዝገርመኩም ብዛዕባ ትንታንኡ ምዝራበይ፣ ቅድሚ ምዝራበይ መጽሓፍ ቅዱስና ወይ ድማ እዚ ቃል ኣምላኽ ካብ ካልእ መጽሓፍ ፍልይ እዩ ዘብሎ። ከምቲ ዝበልኩም ዓንተወይ ካልኦት መጽሓፍቲ ይሞቱ፣ ግዜ ምስ ሓለፎም ይሞቱ፣ ታሪክ ኮይኖም ይሕለፉ። ብዙሓት መጽሓፍ ተጻሓፉ ኣብ ዓለምና ዝተሓኸኹ ኣይሰኣኑን እዮም። ብዙሓት ተጻሒፎም ግን ካብ ምድሪ ዓለም ጠፍኡ፣ ተረስዑ፣ ቁጽሪ የብሎምን። ቃል ኣምላኽ ግን ዝገርም ካብ መዓልቲ ናብ መዓልቲ ይሰፍሕ፣ ይበርህ፣ ይዓዝዝ፣ ሓይሊ ድማ ይገብር። እምበኣር ዝገርመኩም መጽሓፍ ቅዱስና እዚ ቃል ኣምላኽ ህያው እዩ ዝበሎ ቃል መጀመርታ ብዛዕባኡ ክዛረብ ንዓይ ንዓኻትኩምን ቃል ኣምላኽ ህያው ስለ ዝኾነ ህይወት ሂቡና። ዝገርመኩም መጽሓፍ ቅዱስ ወይ ድማ እዚ ቃል ኣምላኽና ህያው ተዘይከውን ነይሩ ህይወት ኣይምሃበናን። እምበኣር ዝገርመኩም ካልኣይ ድማ ክልተ ዝኣፉ ሰይፊ ዝብል፣ በሊሕ ዝብል። እዚ ሰይፊ እዚ ሮማውያን ቀደም ዝጥቀምሉ ዝነበሩ ሰይፊ እዩ። ክልቲኡ ወገኑ በሊሕ ስለ ዝኾነ ንምቕታል ኣዝዩ ቅልጡፍ ዝኾነ፣ ኣዝዩ ሓደገኛ ዝኾነ መሳርያ እዩ። ዝገርመኩም ቃል ኣምላኽ ሰንጢቑ ኣዝዩ በሊሕ እዩ ዝገርመኩም። ስለዚ ድማ መጽሓፍ ቅዱስ ኣብ ግብሪ ሃዋርያት ጎይታ መንፈስ ቅዱስ ናብ ሃዋርያት ምስ ወረደ፣ ጴጥሮስ ድማ ነቲ ቃል ምስ ተዛረቦም፣ ምስ በለ፣ "ቀተልኩሞ፣ ተንሲኡ" ኢሉ ቃል ኣምላኽ ምስ ተዛረቦም ይብለና። እቲ ቃል ዝሰምዕዎ ድማ እንታይ ኮኑ? ልቦም ወግኦም ይብለና። ቃል ኣምላኽ ይወግእ እዩ ዝገርመኩም። ቃል ኣምላኽ ኣዝዩ፣ ኣዝዩ በሊሕ እዩ። ስለዚ ድማ እዩ ዝገርመኩም፣ ቃል ኣምላኽ ኣጋንንቲ ዝፈርህዎ፣ ንጸላእትና ዝፈርህዎ በሊሕ ስለ ዝኾነ፣ ንጸላእትና ኣዝዩ ሓደገኛ እዩ። ስለዚ ድማ እዩ ልቦም ተወግአ። ንጴጥሮስን ነቶም ካልኦት ሃዋርያትን ድማ፣ "ኣቱም ኣሕዋትና፣ እንታይ ንግበር?" በልዎም። ዝገርመኩም፣ እዞም ተኣኪቦም ዝነበሩ ኣብ ግብሪ ሃዋርያት ዝተፈላለየ ቋንቋ ዝዛረቡ ኣይሁድ ሃይማኖተኛታት እዮም። ክሳብ ሽዑ መዓልቲ ከምኡ ዓይነት ምስባር፣ ከምኡ ዓይነት ምቑራጽ ተሰሚዑ፣ ምውጋእ ተሰሚዕዎም ኣይፈልጥን እዩ። ሃይማኖት ኣለና እናበሉ ይነብሩ ነይሮም። ነገር ግን እዚ ቃል እዚ ምስ መጸ፣ ዝገርመኩም፣ ሰንጢቑ ልቦም ወጊእዎ ብለና። ሓደ ታሪኽ ከንብብ ከለኹ፣ ቀደምሲ ሓደ ሰብኣይ እንታይ ገይሩ ይበሃል ምስለኩም? ንሓደ ሰባኻይ ከባጭወሉ እናበለ፣ እቲ ጥቕሲ እናደገመ፣ "ከምዚ ኸኣ ይብል፣ እዚ ከምዚ ኸኣ ይብል" እናጠቐሰሎም ከሎ፣ ሰባት ኣኪቡ የባጭወሉ ነይሩ። እና ጥቕሲ እናጠቐሰ፣ ጥቕሲ እናጠቐሰ፣ ጥቕሲ እናጠቐሰ ከባጭወሉ ከሎ፣ ዝገርመኩም፣ ጥቕሲ፣ ክልተ ሰለስተ ጥቕሲ ብቓሉ ምስ ወፀን፣ ልቡ ልክዕ ከምዚ ሰይፍ ዝኣተዎ ተሰንጢቑ ኣብ ዘለዎ ተንበርኪኹ እናላገጸ ከሎ እኳ እዩ። ደሓር እናነብዐስ ነቲ ዝላግጸሉ ዝጸንሐ ጎይታ ተቐቢልዎ። ዝገርመኩም፣ ኣብ ዘመንና ካብቶም ፍሉጣት ኣገልገልቲ ኮይኑ ሓሊፉ። ቃል ኣምላኽ ካብ ክልተ ዝኣፉ ሰይፊ ይበልሕ። ስለዚ ድማ እዩ ኣነ ንስኻትኩምን ወንጌል ክንሰብኽ ከለና ቃል ኣምላኽ ክንነግሮም ዝግብኣና። ሰባት ቃል ኣምላኽ እዩ ዘድልዮም ኣሕዋትና። ዝገርመኩም፣ ሓደ ግዜ ኣብ ሓደ ፕሮግራም ዝሰማዕክዎ፣ ሓደ ሰባኻይ ወፂኡ ክሰብኽ ከሎ ካብ መጽሓፍ ቅዱስ ሓንቲ ጥቕሲ ከይጠቐሰ ሰዓት ተወዲኣ። እቲ ህዝቢ ግን የጣቕዕ ነይሩ። ንምንታይ የጣቕዕ ከም ነበረ ኣይርድኣንን፣ ይገርመኩም። ምኽንያቱ እንታይ ኢሉ ይምስክር ነይሩ? እንታይ ይብል ነይሩ መስለኩም? "ከምዚ ገይሩለይ እግዚኣብሔር፣ ናብ ከምዚ ኣትየ እግዚኣብሔር፣ ናብ ኤምባሲ ኣትየ፣ ናብ ከምዚ እግዚኣብሔር።" ዝገርመኩም፣ እሱ ነዚ ቃል፣ ስለዚ ድማ እዩ ሰባት ህይወት ክረኽቡ ዘይክእሉ። ሰብ ህይወት ዝረክብ ብቃል ኣምላኽ ጥራይ። ዳግም ዝውለድ፣ ሓንሳብ ሓንሳብ ናብ ቤት እግዚኣብሔር ንሰባት ክነምጽኦም ከለና ከማን፣ ኣብኡ ከለኻ ከማን ከምዚ ትገብር፣ ኣብኡ ከለኻ ከማን ከምዚ ትገብር ዘይኮነ ዘድልዮም፣ ምናልባት ህይወት ከይረኸቡ ክነብሩ ይከኣል እዩ። ህይወት ክረኽቡ እንተ ደኣ ኮይኖም ቃል ኣምላኽ ክሰምዑ ኣለዎም። እቲ ህያው ቃል ኣምላኽ ጥራይ ህይወት ክህቦም ዝኽእል። ኣብዚ ምትእኽኻብና ናይ ህያዋን ኣእማን ወይ ድማ ህያዋን ኣእማን እዩ ዝብለና። ኣእማን እንዲኮናስ ህያዋን ኣእማን ኢና። እምበኣር ህያው ብዝሃበና፣ ህይወት ዝሃበና ንዓይን ንዓኻትኩምን እቲ ህያው ዝኾነ ቃል ብምስማዕ፣ ጴጥሮስ ክዛረብ ከሎ ከምዚ ኢሉ፣ "ብህያው ንዘለኣለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ዘይኮነ ኣይኮንኩምን ከም ብሓድሽ ዝተወለድኩም።" ዝገርመኩም፣ ቃል ኣምላኽ ከይሰምዐ ሰብ ዳግም ክውለድ ኣይክእልን እዩ። ናብ ቤት እግዚኣብሔር ሓባቢልና ኣምፂናዮ፣ ደሓን ኣብኡ ከለኻ እውን ከምዚ ክትገብር ትኽእል ኢኻ፣ ሰብ ከዓ ትራኸብ፣ መሓዙት ከዓ ትገብር። ዝገርም፣ ፅቡቕ እዩ፣ መምፅኢ ክኾኖ ይግብኦ እዩ። ቃል ኣምላኽ ተዘይሰሚዑ ሰብ፣ ሙሉእ ወንጌል ተዘይሰሚዑ፣ ኣብ ማእኸልና ንዘመናት እውን ክነብር ይኽእል እዩ። ከይደሓነ ክነብር ይኽእል እዩ። ህይወት ከይረኸበ ክነብር ይከኣል እዩ። ቃል ኣምላኽ ጥራይ እዩ ክወልደና ዝኽእል። ዳግም ዝወልዶ ንሰብ በቲ ህያውን ዘለኣለም ዝነብር ዘይጠፍእ ዘርኢ፣ እሱ ድማ ቃል ኣምላኽ ኢልዎ። በኩሪ ፍጥረቱ ምእንቲ ክንከውን ኢሉ ከም ፍቓዱ ብቃል ሓቂ ዝወለደና ኢሉ ያዕቆብ። ዝገርመኩም፣ በኩሪ ፍጥረቱ ምእንቲ ክንከውን ኢሉ ብቃል ሓቂ ዝወለደና ንሱ እዩ። እምበኣር ዝገርመኩም፣ ቃል ኣምላኽ ህይወት ክንረክብ፣ ዳግም ክንውለድ፣ ብህይወት ክንነብር፣ ምዉታን ዝነበርና ህያዋን ዝገበርና፣ ብበደልናን ብኣበሳናን ሓጥኣን ዝነበርና፣ ርሑቓት ዝነበርና፣ ኣብ ጸልማት ዝነበርና፣ ቃል ኣምላኽ እዩ። እቲ ካብ ክልተ ዝኣፉ ሰይፊ ዝበልሕ ቃል ኣምላኽ፣ ህያውን መስለጥን ቃል ኣምላኽ ምስ ሰማዕናዮ፣ ሙሉእ ሙሉእ ብምሰማዕናዮ፣ ህይወት ረኺብና፣ ዳግም ተወሊድና፣ ምስ ኣምላኽ ተዓሪቕና። ስለዚ እምበኣር ኣብ ቤት እግዚኣብሔር ክዝረብ ዘለዎ ቃል ኣምላኽ ጥራይ እዩ። ዝገርመኩም ቃል ኣምላኽ ዘይንሕዘሉ ምኽንያት እንታይ ምዃኑ ክነግረኩም። ሓደ ሰብኣይሲ ቀደም እንታይ ኢሉ ምስለኩም? ሓደ መዓልቲ ንሓደ ኣገልጋሊ ኣብ ገዝኡ ቀኒ ኢሉ እና ብዙሕ ጥቕሲ ክዛረብ ምስ ሰምዓኒ ቃል ኣምላኽ ቁሩብ ፍልጠት ከም ዘለኒ ምስ ረኣየኒ ኢሉ። እቲ ኣገልጋሊ ግን ቃል ኣምላኽ ስለ ዘይፈልጥ ዝነበረ ብዙሕ፣ ኣንታ ናይ እግዚኣብሔር ሰብ፣ ኣነ እኮ ቃል ኣምላኽ ኣይርድኣንን እዩ፣ ብዙሕ ኣይፈልጥን እየ። ንምንታይ እየ ዘይርድኣኒ ኢልኒ ኢሉ። ነገር ግን ኣብቲ ምስኡ ዝገበርኩሉ ኣርባዕተ ሰሙን ዝኣክል ምስኡ ዝቐመጥክዎ፣ ኣብቲ ሆቴል መጺኡ ንግሆ ፋዱስ ምሸት የቑርሰኒ ስለ ዝነበረ፣ ኣብተን ኣርባዕተ ሰሙን ዝኣክል ንግሆ ሓንቲ ሓዳስ ጆክ እዩ ዝነግረኒ ኢሉ። ብጣዕሚ ይስሕቕ ኢሉ። ፋዱስ ድማ ሓንቲ ጆክ፣ ምሸት ድማ ሓንቲ ጆክ፣ ኣብ ኣርባዕተ ሰሙን ዳርጋ ሰብዓታት ዝኸውን ጆክ ነጊርኒ ኢሉ። ደሓር ቃል ኣምላኽ ከኣስ ኣይርድኣንን እዩ፣ እርስዖ እየ ኢልኒ ኢሉ። እስኻ ደኣ እሞ ጆክ እንዲኻ ተስተንትን ዘለኻ ኢለ ኢሉ። እቲ ጆክ እሞ ውጻዮ ሽዑ ቃል ኣምላኽ። ዝገርመኩም ሓንሳብ ሓንሳብ ንቃል ኣምላኽ ልቢ ክንብለሉ ይግባኣና እዩ። ምናልባት ልብና ዝሓዞ ካልእ እንተ ደኣ ኮይኑ፣ ንቃል ኣምላኽ ዝሓሸ ዝሰፍሐ ቦታ 90 ካብ 100 ንቃል ኣምላኽ፣ ንኹሉ ብቃል ኣምላኽ ጌርና ተሽሪፍናዮ፣ ንቃል ኣምላኽ ክንሕዞ ክንጅምር ኢና። እምበኣር ኣሕዋተይ፣ ሰብ ንክድሕን ቃል ኣምላኽ ክሰምዕ ኣለዎ። መጀመርታ ብዛዕባ እቲ ሓይሊ ምዝራበይ፣ መጽሓፍ ቅዱስና እምነት ካብ ምስማዕ፣ ምስማዕ ድማ ብቃል ክርስቶስ ኢሉ። ዝገርመኩም ቃል ኣምላኽ ከይሰማዕናዮ፣ ንሰብ ቃል ኣምላኽ ከይነገርናዮ፣ ሙሉእ ወንጌል ከይሰምዐ ሰብ ዳግም ክውለድ ኣይክእልን እዩ። ምስ ኣምላኽ ክተዓረቕ ኣይክእልን እዩ። እንተሓባበልናዮ፣ ካልእ ጥቕሚ እንተነገርናዮ፣ ኣብ ቤት እግዚኣብሔር ከምዚ ኣሎ፣ ከምዚ ኣሎ። ዝገርመኩም እቲ ካልእ ብምሉእ ኣብ ቤት እግዚኣብሔር ንረኽቦ እንተ ደኣ ኣሎ ኮይኑ፣ ንእሽተይ ሕውነት ኮነ ምትሕግጋዝ ተረፍ እዩ እምበር፣ እቲ ቀንዲ እቲ ህይወት እዩ። ሰብ ናብ ቤት እግዚኣብሔር ክመጽእ ከሎ ህይወት ደልዩ እዩ ዝመጽእ፣ ክመጽእ ዘለዎ። ኢንፋክት ንሕና ንባዕልና ክንነግሮም ከለና ቃል ኣምላኽ፣ ሙሉእ ቃል ኣምላኽ ክንነግሮም ኣለና። መጽሓፍ ቅዱስ እንታይ ኢሉ ምስለኩም? ከም ዝበልኩኹም እምነት ካብ ምስማዕ ስለ ዝኾነ፣ ምስማዕ ከዓ ቃል ክርስቶስ። ሰብ ቃል ኣምላኽ ክሰምዕ ስለ ዘለዎ፣ ሰብ እምነት ንኽወልድ ቃል ኣምላኽ ክሰምዕ ኣለዎ። ቃል ኣምላኽ ዘይሰምዐ ሰብ፣ ወንጌል ዘይተነበሉ ሰብ፣ ታሪኽ ዝሰምዐ ሰብ፣ ምሳሌ ዝተነግረ ሰብ ንባዕሉ ህይወት ክረክብ ኣይክእልን እዩ። እምበኣር መጽሓፍ ቅዱስ እንታይ ኢሉ? ብዛዕባ ኣብ ግብሪ ሃዋርያት ምዕራፍ 16 ዘሎ ሓደ ታሪኽ ንእሽተይ ክዛረብ። ኣብኡ ሓደ ክፍሊ ሓደ ሰብኣይ ንረኽቦ። እዚ ሰብኣይ እዚ ንጳውሎስን ንባርናባስን ተኣሲሮም ከለዉ ብዙሕ ምስ ተቐጥቀጡ፣ ብዙሕ ኣጽኒዑ ምስ ኣሰሮም፣ ለይቲ ክዝምሩ ከለዉ፣ እናዘመሩ እናዜሙ ከለዉ፣ ከዚሙ ምስ ጀመሩ እግዚኣብሔር ነቲ ቦታ ኣናዊጽዎ። ኢንፋክት ጳውሎስን ባርናባስን ተኣሲሮም ኣዝዮም ቆሲሎም ደሞም እናደመዩ ከለዉ፣ ንሳቶም ግና ብዜማ ገይሮም፣ "መን ኣሎ ከማኻ ኣብ ሰማይ ኣብ ምድሪ?" ብናተይ ቋንቋ ክዛረብ እየ፣ "ዝመስለካ የለን" እናበሉ ንእግዚኣብሔር ከምልኽዎም ምስ ጀመሩ፣ እቶም እሱራት ኩሎም ይሰምዕዎም ነበሩ ይብለና። ደሓር እግዚኣብሔር ኣጋጣሚ ይመስል እግዚኣብሔር ኣእጋሩ ልክዕ ቢት ምስ ሓዘ እንታይ ኮይኑ? ተነቓኒቑ። ምስ ተነቓነቐ፣ ምስ ፈረሰ፣ ሽዑ እቲ ኣብኡ ዝነበረ ሰብኣይ ሰንቢዱ ይብለና መጽሓፍ ቅዱስ። ብፍርሃት መጺኡ እናተንቀጥቀጠ ኣብ ቅድሚ በዓል ጳውሎስ ወዲቑ እንታይ ኢልዎም? "ኣቱም ጎይተተይ ክድሕንስ እንታይ ክገብር?" ኣለና ምስ በልዎ፣ ንሶም ድማ እንታይ ኢልዎም? ሽዑ ናብ ግዳም ኣውጺኡ ኸዓ፣ "ጎይተተይ ምእንቲ ክድሕንሲ እንታይ ክገብር ይግብኣኒ?" በሎም። ክገርመኩም፣ ክድሕን እንዲደልዩ፣ እምበኣር ክድሕን ደልየ ኣለኹ እሞ እንታይ ይግበር ኢልዎም። መብዛሕትኡ እዋን ኣነ ንስኹም ንርስዓ፣ ሎማዓንቲ ንእሽተይ ነገር ክርእየኩም እየ። ንሳቶም ድማ ብጎይታና የሱስ እመን እሞ ንስኻን ቤትካን ክትድሕኑ ኢኹም በልዎ ብለና። ከምኡ ኢሎሞ ግን ኣየቋርጽ፣ ድሒኑ ኣይተንብቡን ኢኹም። ንዕኡን ኣብ ቤቱ ንዘለዉ ኩላቶምን ከኣ ቃል እግዚኣብሔር ነገርዎም እዩ ዝብል። ዝገርመኩም ብጎይታና ብየሱስ ክርስቶስ እመን እሞ ንስኻን ቤትካን ክትድሕኑ ኢኹም፣ እዚ እቲ ውጽኢት እዩ። ነገር ግን ኮፍ ኣቢሎም ምሉእ ወንጌል ከመይ ኢሉ የሱስ ክርስቶስ ከም ዝመጸ፣ እንታይ ምማት ከም ዘድለዮ፣ ሕጂ ድማ ኣብ ክንዱ ስለ ዝሞተ ክቕበሎ ከም ዝግብኦ ምስ ሰምዐ፣ ሽዑ እዩ መጽሓፍ ቅዱስ ይብለና፣ ትሕት ኢልኩም ንሱን ቤቱን ድማ ኣመኑ ይብለና፣ ተጠምቁ ይብለና። ዝገርመኩም ሰብ ቃል እግዚኣብሔር ክንገር ኣለዎ፣ ቃል ኣምላክ ክሰማዕ ኣለዎ። ንእሽተይ ንእሽተይ ዘይኮነ፣ ንምንታይ ኢየሱስ መጺኡ? ንምንታይ ተሰቒሉ? ሕጂ ኸ ኣብ ምንታይ ኣሎ? ናና ጽድቂ ኸ ከመይ እዩ? ሕጂ ኸ ከመይ ኢልና ንድሕን? ኣበይ ነይርና? ኩሎም ሓጢኦም ክብሪ ኣምላኽ እውን ስኢኖም። ሕጂ ግና ብኡ በቲ ብየሱስ ክርስቶስ ዝርከብ ብጸጋ ብኡ ይጸድቁ ስለ ተባሃለ ሎማዓንቲ ንየሱስ ተቐበሉ ኢልና ሙሉእ ወንጌል ክንነግሮም ይግባአና። ሎሚ ኣብ ማእኸልና ዘይሰማዕኹም ተለኹም ኮይንኩም ኣሕዋት ኣሓት፣ የሱስ ክርስቶስ ኣብ ክንዳና ኣብ መስቀል መይቱ። የሱስ ንዓይን ንዓኻትኩም ከድሕን ብሰንኪ ኣዳም ዝረኸብናዮ ሓጢኣት ንኩላህና ናብ ሞት መሰሕለፈና። ንሱ ግን ኩሎም ሓጢኦም ክብሪ ኣምላኹን ስኢኖም ምስ ተባህለልና እሞ ኣብ ፍርዲ ምስ ወፃና የሱስ ክርስቶስ ምእንታና ኣብ መስቀል ውዒሉ ንሱ መርገም ኮይኑ ካብ መርገም ሕጊ ተሻይጡና ብል። ስለዚ ድማ ንየሱስ ንቕበሎ ከም መድሓኒ ኣብ ክንዳና መርገም ስለ ዝኾነ፣ ኣብ ክንዳና ሓጢኣት ስለ ዝኾነ፣ ከም መድሓኒናን ጎይታናን ልብና ኩሉ እንትናና ንዕኡ ንህቦ እሞ ንሱ ኣብ ልብና መጺኡ ይገዝእ። ንሱ በይኑ ናይ ልብና ጎይታ ይኸውን። ብድሕሪኡ እውን ኣብ ምዕራፍ 10 ተኸይድና ኣብኡ እውን ብዛዕባ ቆርኔሌዎስ ዝበሃል ሰብኣይ ሓደ ታሪክ ንረክብ። ንሳቶም ከዓ ንቆርኔሌዎስ ነቲ ሓለቓ ሚእቲ ብኩሉ ህዝቢ ኣይሁድ ዝተመስከረሉ ንኣምላኽ ዝፈርህ ጻድቕ ሰብኣይ ናብ ቤቱ ክጽዋዓካ ካባኻ ቃል ክሰምዕ ብቅዱስ መልኣኽ ተገሊጽሉ ኣሎ በሉ ብለና። እዚ ንጴጥሮስ እዩ። ልኡኻት መጺኦም እንታይ ኢሎም እሞ መልኣኽ መጺኡ ሲ ክነግረካ ዘለዎ ስለ ዘለዎ ልኢካ ንጴጥሮስ ኣምጻዮ ኢልዎ። ዝገርመኩም እቲ መልኣኽ ከድሕኖ ኣይከኣለን። ቆርኔሌዎስ ህያብ ይህብ ነይሩ፣ ይምጽውት ነይሩ። ብምጽዋት ሰብ ኣይድሕን እዩ። ጽቡቕ ብምግባር ሰብ ኣይድሕን እዩ። ሓንሳብ ሓንሳብ ደገ ዘለዉ ሰባት ጽቡቕ ግበር ክድሕን ዝበሃል መጽሓፍ ቅዱሳዊ ኣይኮነን። ጽቡቕ ምግባር ኣየድሕነካን እዩ። እዚ ሰብኣይ እዚ ይምጽውት ነይሩ፣ ገለ ገብር ነይሩ፣ ግን ኣይደሓነን ነይሩ። ስለዚ እንታይ ኢልዎ እቲ መልኣኽ? እምበኣር ክድሕን ድሕር ኮይንካ ሙሉእ ወንጌል ቃል ኣምላኽ ክሰማዕ ኣለካ። ንጴጥሮስ ልኢካ እሞ ምጻዮ፣ ሽዑ ንሱ ክነግረካ እዩ። ንዕኡ ምስ ተኣዘዝካ ዳግም ክትውለድ ኢኻ። ዝገርም ሽዑ ብኡ ብኡ ናባኻ ለኣኩ ኢልዎ ቆርኔሌዎስ ልኢኹ፣ ንስኻ ድማ ብምምጻእኻ ጽቡቕ ገበርካ። ሕጂ እንታይ ኢልዎ? ካባኻ ቃል ክሰምዕ። ቅዱሳን ናብ ቤት እግዚኣብሔር ንመጽእ ቃል ክንሰምዕ እዩ። ቃል ምስማዕ፣ ኣብ ቃል ኣምላኽ ሓይሊ ኣሎ፣ ኣብ ቃል ኣምላኽ ፈውሲ ኣሎ፣ ኣብ ቃል ኣምላኽ ትምህርቲ ኣሎ። ኣሕዋተይ መብዛሕትኡ እዋን ኣነ ንስኻትኩም ንዝንግዑ እንታይ ይመስለኩም? ቃል ኣምላኽ ሓይሊ ኣለዎ። ኣብ ጸልማት ደለኻ እግዚኣብሔር ቃሉ ብርሃን እዩ። ሓሚምካ ደለኻ ቃሉ ፈውሲ እዩ። ተጨኒቅካ ደለኻ ቃሉ ሰላም እዩ። ሓዚንካ ደለኻ ቃሉ ሓጎስ እዩ። ኣሕዋተይ ፍስሃ እዩ። ስለዚ ድማ ቃል ኣምላክ ክንመጽእ ከለና ኣብኡ ኩሉ ኣለዎ። ኩሉ ፓኬጅ ኣብቲ ቃል ስለ ዘሎ ነፍሲ ወከፍና ንቃል ኣምላክ ክንሰምዕ እንድሕር መጺና ኣብኡ ምድሓን ኣሎ፣ ኣብኡ ዕርቂ ኣሎ፣ ኣብኡ ሕድገት ሓጢኣት ኣሎ፣ ኣብኡ ኩሉ ኣሎ። ስለዚ ድማ ካባኻ እውን ቃል ክንሰምዕ ብቅዱስ መልኣክ ተገሊጹሉ ምስ በሎ ኣብ ታሕቲ ድማ ጎይታ ዝኣዘዝካ ዘበለ ክንሰምዕ ሲ ኩላህና ኣብ ቅድሚ ኣምላኽ ኣብዚ እኔና ኢልዎ። ዝገርመኩም ምእንቲ ክድሕኑ ቃል ኣምላክ ኮፍ ኢሎም ክሰምዑ ነይርዎም። ምናልባት ውፅእት ሄልና ኣብዚ ከምኡ ዝሓስቡ ተለዉ ኮይኖም ጽቡቕ ብምግባረይ ክጸድቕ እየ፣ ጽቡቕ ምግባር እዩ ዘጽድቕ ዝብል መጽሓፍ ቅዱስ ጽቡቕ ምግባር ኣየጽድቕን እዩ። ስለዚ ድማ እዩ ጎይታ ከምዚ ኢሉ፣ "መገድን ሓቅን ህይወትን ኣነ እየ፣ ብዘይ ብኣይ ሓደ እኳ ናብ ኣቦ ክመጽእ ዝኽእል የልቦን" ኢሉ። እቲ መገዲ ንሱ እዩ፣ እቲ ሓቂ ንሱ እዩ፣ እቲ ህይወት ንሱ እዩ። ህይወት ክንረክብ እንተ ደኣ ኮይንና ሙሉእ ቃል ኣምላኽ ሰሚዕና ነቲ ቃል ኣምላኽ ተኣዚዝና ዳግም ክንውለድ ይግባአና። እምበኣር ምስ ደሓና ዳግም ምስ ተወለድና በቲ ቃል ብድሕሪኡ ኣብ ቤት እግዚኣብሔር ክንነብር ከለና ቃል ኣምላኽ ዘስልጥ ወይ ድማ ሓይሊ ኣለዎ። ሎሚ ዘለኽዎ ቀንዲ እምበኣር ንዓይ ንዓኻትኩምን ዳግም ንውለድ እሞ ቃል ኣምላኽ ተራ ቃል ኣይኮነን፣ ከም ዝበልኩም ተራ መጽሓፍ ኣይኮነን። ኣብ ዓለም ግጥምታት ኣለዉ፣ ምናልባት የስሕቁና ኾኑ፣ የገርሙና ኾኑ፣ መጽሓፍቲ ኖቭል ዝብልዎም ኣለዉ፣ የዘናግዑና ኾኑ። ካልእ ካልእ መጽሓፍቲ ኣለዉ፣ ዘፍርሁ ኣለዉ፣ ገለ ኣለዉ፣ እዚ ኩሉ ኣለዎ። ቃል ኣምላኽ ጥራይ እዩ ህይወት ዝህብ ኣሕዋተይ። ቃል ኣምላኽ ጥራይ እዩ ሓይሊ ዘለዎ። ሕጂ ሓይሊ ፕራክቲካል ዝኾነ ሓይሊ ዘለዎ። እንታይ ኢሉ እግዚኣብሔር ባዕሉ ክዛረብ ከሎ ኣብ ኢሳያስ 55 ቁጽሪ 11፣ እቲ ካብ ኣፈይ ዝወጽእ ቃለይ ከኣ ከምኡ ክኸውን እዩ፣ ነቲ ኣነ ዝደልዮ ከስልጥ። ትሪእዎ ኣለኹም? እግዚኣብሔር ቃሉ ሓይሊ ኣለዎ። ሎሚ እምበኣር ኣነ ንስኻትኩምን ቃል ኣምላኽ ክሰምዑ ከለኹም ኣሕዋተይ፣ ኣሓተይ፣ ኣብቲ ቃል ኣምላኽ ዘስልጥ ወይ ድማ ሓይሊ ኣለዎ። ካብ ዓቕምና ዝለዓለ ዝኾነ ነገር ክህሉ ከሎ ቃል ኣምላኽ ንዕኡ ከልዕል ዝኽእል ሓይሊ ኣለዎ ኣሕዋተይ። ቃል ኣምላኽ ብርቱዕ እዩ። ቃል ኣምላኽ ነኻውሕ ጨዶ። ቃል ኣምላኽ ሓይሊ እዩ። ጽንሑ ክርእየኩም እየ ጽንሕ ኢለ። ኣብቲ ኣነ ዝልእኮ ከቕንዕ እምበር ብኸንቱ ናባይ ኣይክምለስን ኢሉ። ቃል ኣምላኽ ክወጽእ ከሎ ሕጂ ስቕ ኢሉ ኣይምለስን እዩ። ንዝወስድዎ ቃል ኣምላኽ ሓይሊ ኣለዎ። ንዝጥቀምሉ ቃል ኣምላኽ ብርሃን እዩ። ንዝኣምንዎ ቃል ኣምላኽ ፈውሲ እዩ። ንዝቕበልዎ ቃል ኣምላኽ ምድሓን እዩ። ንዝፈልጥዎ ቃል ኣምላኽ ሓይሊ እዩ ኣሕዋተይ። ስለዚ እምበኣር ኣብ ቃል ኣምላኽ ሓይሊ ስለ ዘሎ ነዚ ቃል እዚ ክንሰምዖ ከለና ኣብ ህይወትና ሓይሊ ከም ዝገብር፣ ኣብ ህይወትና ለውጢ ከም ዝገብር፣ ኣብ ህይወትና ምንጋፍ ከም ዝገብር፣ ኣብ ህይወትና ኣርዑት ዘበለ ክሰብር ከም ዝኽእል እንተኣሚንናዮ፣ ቃል ኣምላኽ ምስ ወጸ ኢሉ እግዚኣብሔር ኮንቱ ኣይምለስን እዩ። ክምለስ ከሎ ነቲ ኣነ ዝለኣክዎ ዘስልጥ ቃል ኢልዎ፣ ሓይሊ ኣለዎ። እዚ ዘስልጥ ዝብል ቃል ከም ዝበልኩኹም ፓወርፉል እዩ ዝብል ቃል እዩ፣ ሓይሊ ኣለዎ። ባዕሉ እግዚኣብሔር ከምዚ ኢሉ ኸዓ እንደገና ኣብ ኤርምያስ ምዕራፍ 23 ቁጽሪ 29፣ ቃለይ ዶ ከም ሓውን ከምቲ ንኸውሒ ሓሸምሸም ዘብል ሞደሻን ኣይኮነን ይብል እግዚኣብሔር ኢሉ። ቃል ኣምላኽ ከም ሓውን ከምቲ ንኸውሒ ሓሸምሸም ዘብል ሞደሻን ኣይኮነን ይብል እግዚኣብሔር። ዝገርመኩም ቃል ኣምላኽ ሓይሊ ስለ ዘለዎ ንዝስበር ይሰብር፣ ንዝበርስ የብርስ፣ ንዝነድድ የንድድ። ቃል ኣምላኽ ንዝቃጸል የቃጽል፣ ንዝጥዒ የጥዒ፣ ዝፍወስ ይፍውስ። ቃል ኣምላኽ ቃለይ ባዕሉ ቃለይሲ ከም ሓዊ ንኸውሒ ሓሸምሸም ንዘብል ሞደሻን ዶ ኣይኮነን? ቃል ኣምላኽ ተራ ቃል ኣይኮነን። ቃል ኣምላኽ ተዘሪቡ ዝውዳእ ኣይኮነን። ቃል ኣምላኽ ኣብ ህይወት ሰባት ለውጢ የምጽእ፣ ኣብ ህይወትና ለውጢ ከምጽእ ይግብኦ፣ ኣብ መነባብሮና ለውጢ ከምጽእ ይግብኦ፣ ኣብ መገድና ለውጢ ከምጽእ ይግብኦ፣ ኣብ ኩሉ ናብራና ለውጢ ከምጽእ ዝኽእል ሓይሊ ኣለዎ። ስለዚ እምበኣር ንቃል ኣምላኽ ሎሚ ኣሕዋተይ ስቕ ኢሉ ክሓልፍ ከሎ ክንሕዞ ይግብኣና፣ ኣብ ኩነታትና ከነእትዎ ይግብኣና። ቃል ኣምላኽ ሓዊ ስለ ዝኾነ ዝብላዕ ክበልዕ እዩ፣ ዝትንስእ ከተንስእ እዩ፣ ህይወት ክወሃብ ዘለዎ ህይወት ክህብ እዩ፣ ዝተዓጽወ ደገ ክኸፍት እዩ። ባዕሉ ጎይታ እንታይ ኢሉ ምስለኩም? ሰማይ ምድርን ክሓልፍ ቃለይ ግና ኣይሓልፍን። ዝገርመኩም ኩሉ ሓሊፉ ከም ዝብልኩም ዘመናት መንግስታት ሓሊፎም ዘለዎም ክሓልፉ እዮም። መጽሓፍ ጽቡቕ ዝተባህለ ድዩ ወላ ታሪኻት ብምሉኡ ሓሊፉ በልዩ። ቃል ኣምላኽ ግን ንዘለኣለም ዓለም ህያው ኮይኑ እዩ። ምኽንያቱ ሓይሊ ኣለዎ። መጽሓፍ ቅዱስና ክዛረብ ከሎ እንታይ ኢሉ? ንሱ ኢልዎ ንጎይታ ንብዘሎ ፍጥረት ብቓሉ ፈጢሩ፣ ብቓሉ ኸዓ ሳስቴን ኣጽኒዑ፣ ሳስቴን ገይሩ ይነብር ኣሎ ኢሉ። ቃል ኣምላኽ ዝገርመኩም ነዚ ኩሉ ፍጥረት ፈጢርዎስ፣ ሕጂ ኸዓ ነዚ ኩሉ ፍጥረት ምእንቲ ከይዓኑ ሒዝዎ ዘሎ ቃል ኣምላኽ እዩ። እምበኣር ኣሕዋተይ፣ ቃል ኣምላኽ ነዚ ኩሉ ፍጥረት ካብ ፈጠረ እሞ ካብ ሓዞ፣ ሎሚ ንዓይን ንዓኻትኩምን ድማ ኣብ ህይወትና ለውጢ ክገብር ይኽእል እዩ። ንዝኣምን ቃል ኣምላኽ ሓይሊ ኣለዎ። ኣብ ቀዳማይ ነገስት እንታይ ኢሉ መስለኩም? ኣብኡ ክዛረብ ከሎ መጽሓፍ ቅዱስ ዘገርም ጥቕሲ ኣለዎ። ምዕራፍ 8 ቁጽሪ 56፣ እቲ ንህዝቡ ከምቲ ተዛረቦ ገይሩ ዕረፍቲ ዝህቦም እግዚኣብሔር ይባረኽ ኢሉ። እግዚኣብሔር እንድሕር ተዛሪቡ ከምቲ ተዛረቦ ኣምላኽ ከም ቃሉ እዩ። ቅዱሳን ነቶም ዝሰምዕዎ እግዚኣብሔር እንታይ ኢልዎም ደቂ እስራኤል? እምበኣር ካብ ግብፂ ካብ ፈርዖን ከውፅኣካ እሞ ደሓር ድማ ናብ ካልእ መዓርን ጸባን እተውሕዝ ሃገር ከውርሰካ እየ ስለ ዝበሎም ንህዝቡ ንእስራኤል ከምቲ ተዛረቦ ከምኡ ገይሩ ዕረፍቲ ዝሃቦም እግዚኣብሔር ይባረኽ። ካብቲ ብሙሴ ባሪኡ ተዛረቦ ጽቡቕ ነገር ኩሉ ሓንቲ እኳ ኣይወደቐትን ኢልዋ። ካብቲ ንሙሴ ተዛረቦ ቃል ብምሉኡ ሓንቲ ቃል ከየውደቐ ብምሉኡ ዝፈጸመ ቃል ኣምላኽ ጥራይ እዩ ኣሕዋተይ። ቃል ኣምላኽ ኣብ መጽሓፍ ቅዱስ ዘሎ ብምሉኡ ተስፋ ንዓይን ንዓኻትኩምን። ኣብ መጽሓፍ ቅዱስ ዘሎ ሓይሊ ኣብ ህይወትና ክኸውን ዝግብኦ ኩሉ እግዚኣብሔር ከም ቃሉ እዩ ኣሕዋተይ። ከምቲ ዝበሎ ኣብ ታሪኽ ርኢናዮ፣ ሎሚ እውን ንሪኦ ኣለና ኣብ ዘመንና። መጽሓፍ ቅዱስ ወይ ድማ ቃል ኣምላኽ ኣብ ምድሪ ትወድቕ ሓንቲ እኳ ጥብ ትብል የብላን። ቃል ኣምላኽ ህያው እዩ። ቃል ኣምላኽ መስለጢ እዩ። ቃል ኣምላኽ ብርቱዕ እዩ። ስለዚ እምበኣር ኩነታትካ ክልውጥ ይኽእል እዩ። ሎማዓንቲ እንታይ ይመስለኩም ደልየ ዘለኹ ኣሕዋት? ቃል ኣምላኽ ሓይሊ ስለ ዘለዎ፣ ቃል ኣምላኽ መስለጢ ስለ ዝኾነ፣ ቃል ኣምላኽ ሓያል ስለ ዝኾነ፣ ቃል ኣምላኽ ካብ ክልተ ኣፉ ሰይፊ ዝበልሕ ስለ ዝኾነ፣ ክስንጠቕ ዝግብኦ ክስንጥቆ እዩ። ሓዊ ስለ ዝኾነ ከም ሓዊ ኣትዩ ክበልዖ እዩ። ከም መዶሻ ስለ ዝኾነ ንገሊኡ ሓሸምሸም ከብሎ እዩ። ዝስበር ክሰብሮ እዩ። ዝጽጣሕ ክጸጥሖ እዩ። ዝጸሪ ከጽርዮ እዩ። ዝነድድ ከንድዶ እዩ። ስለዚ ናብ ህይወትና እዚ ቃል ኣምላኽ እዚ ክውሰድዎ ክሰምዕዎ ከለኹም፣ እዚ ቃል እዚ ህያው እዩ። ምስ ኣተወ ህይወት ይህብ፣ ኣብ ነገራት ኣትዩ ድማ ህይወት ይህብ። ንናይ ኣስራዚ ማዕጾ ብምሉኡ ሓሸምሸም ዘብል ቃል ኣለዎ እግዚኣብሔር። ምስኡ ዝኸይድ ቃል ኣምላኽ ፈውሲ እዩ። መጽሓፍ ቅዱስ እንታይ ኢሉ ምስለኩም? ሽዑ ብመከርኦም ናብ እግዚኣብሔር ኣእወዩ ኢሉ ዳዊት። ንሱ እውን ካብ ጸበቦም ኣናገፎም ምስ በለ ቃሉ ልኢኹ ኣሕወዮም፣ ካብ ጉድጓዶም ከኣ ኣናገፎም። ሕጂ ኣብቲ እንግሊዝኛ ካብ ዲስትራክሽኖም፣ ካብቲ ዓንየሞም ዝነበሩ፣ ካብቲ ዓንይዎም ዝነበረ፣ ፈሪስዎም ዝነበረ፣ ካብ ጥፍኣቶም ድማ ኣናገፎም። ዝገርመኩም ቃል ኣምላኽ ኣብ ህይወትኩም ፈሪሱ ዝረኣ ዘሎ ኮይኑ ነገራት፣ ዝዓነወ ነገራት ዘሎ ኮይኑ ኣብ ህይወትና ሎም ኣሕዋተይ፣ ዝተበላሸወ ነገር ዘሎ ኮይኑ ቃሉ ምዕራይ ይኽእል እዩ። ዝገርም ቃሉ ይልእኽ እሞ እግዚኣብሔር ቃሉ ልኢኹ የሕዊ፣ ቃሉ ልኢኹ የዕሪ፣ ቃሉ ልኢኹ የናግፍ፣ ቃሉ ልኢኹ ይሰብር፣ ቃሉ ልኢኹ የጥዒ። ቅዱሳን፣ ቃል ኣምላኽ ህያው እዩ ክንብል ከለና፣ ቃል ኣምላኽ ሕጂ እውን ክዝረብ ከሎ ኣሕዋተይ፣ ቃል ኣምላኽ ሕጂ እውን ህያው እዩ። ህያው እዩ ማለት ሕጂ እውን ይሰርሕ እዩ። እግዚኣብሔር ንዓይን ንዓኻትኩምን ክበጽሓና ክደሊ ከሎ ቃል እዩ ዝልእኽ። ኣነ ንስኻትኩምን ዝገርመኩም ተተረዲና ወንጌል ናይ ብሓቂ ናብ ኣምላኽ ገጽና ክንጽሊ ከለና፣ ገጽ ኣምላኽ ክንደሊ ከለና፣ ክነምልኽ ከለና፣ ክንምህለል ከለና፣ ኣብ ኩሉ ክንጸውም ከለና እግዚኣብሔር ቃሉ እዩ ዝልእኽ። ኣብ ቃሉ ፈውሲ ኣሎ፣ ኣብ ቃሉ ምልኣት ኣሎ፣ ኣብ ቃሉ ሓይሊ ኣሎ፣ ኣብ ቃሉ ምስላጥ ኣሎ። ሓደ ጽቡቕ ምሳሌ ክህበኩም እስኪ። ኣብዚ ኣሕዋትና እውን ጠቒሶሞ ነይሮም፣ ገለገለ ግን ንእሽተይ ክሳይ ክገብረሉ። ብዙሕ ግዜ ንጠቕሶ እዩ፣ እዚ ሓለቓ ሚእቲ። ጽቡቕ ገይረ ግን ብዛዕባኡ ሎማዓንቲ ክዛረብ እየ። እቲ ሓለቓ ሚእቲ ኣብ ማቴዎስ ዘሎን ኣብ ሉቃስ ዘሎን ክወስዶ እየ እሞ ብዛዕባኡ ንእሽተይ ክዛረብ እየ። ሓደ ሓለቓ ሚእቲ ነይሩ፣ ሮማዊ ወይ ከዓ ሮማዊ ክብል ከለኹ ኣህዛብ ምዃኑ፣ ምናልባት ካልእ ዓሌት ክኸውን እዩ፣ ግን ኣህዛብ ምዃኑ ኣብቲ ክፍሊ ንሪኦ። ሽዑ መጽሓፍ ቅዱስ ይብለና፣ ባሪኡ ዝፈትዎ ባሪኡ ሓሚሙ ነበረ ይብለና። ሽዑ ጎይታ እንታይ ኢልዎም? እምበኣር ኣነ መጽእ ኣለኹ እሞ ክፍውሶ እየ ምስ በሎም፣ ንሱ ግን ሓንቲ ቃል ልኢኹሉ፣ ኣብ ቤተይ ክትኣቱ ኣነ ኣይበቅዕን እየ እሞ ሓንቲ ቃል ደኣ በል፣ ቆልዓይ ባርያይ ድማ ይሓዊ ኢልዎም። ቅድሚ እዛ ነገር እዚኣ ምርኣየይ ናብ ማቴዎስ 8ይ ምዕራፍ ኣብቲ ክፍሊ እቲ ክወስደኩም ቁጽሪ 17 እሞ ኣብኡ እንታይ ይብል? ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ኣምጽኡ። እቲ ብነቢ ኢሳያስ ንሱ ንድኻምና ወሰደ፣ ሕማምና እውን ጾረ እተባህለ ምእንቲ ክፍጸም ብቓሉ መናፍስቲ ኣውጽአ፣ ሕማም ዘለዎም ኩሎም ድማ ኣሕወዮም እብለና። እስኪ ቅዱሳን ሎማዓንቲ ኣነ ንስኻትኩም እዚ ቃል ምስ ሰማዕናዮ ንኻልኦት ከይንና ንዓና ኮይንናስ ንኻልኦት ቃል ኣምላክ ክንነግሮም እሞ ንዝሓመሙ ተደነሱ እግዚኣብሔር ብኣይን ብኣኻትኩምን ንሕና ዘይኮንናስ እቲ ቃል ፈዋሲ እዩ። መብዛሕትኡ እዋን ክንጋገየ ዘይብልና እንታይ ይመስለኩም? ሰብ ክፍውስ ዝኽእል ኣብ ምድሪ የለን። ክፍውስ ዝኽእል እቲ ቃል እዩ። እምበኣር ኣብዚ ቃል እንታይ ንርኢ ኣለና? እግዚኣብሔር ወይ ከዓ ጎይታ ኣምላኽ የሱስ ክርስቶስ ብቓሉ ብለና፣ ብቓሉ መናፍስቲ ውፅአ፣ ሕማም ንዘለዎም ዘበሉ ድማ ኣሕወዮም ይብለና። ከምቲ ቃል ኣምላኽ ቃሉ ልኢኹ ኣሕወዮም፣ ካብ ጉድጓዶም ከኣ ኣናገፎም ከም ዝበለና፣ መጽሓፍ ቅዱስ የሱስ ክርስቶስ ብቃሉ ገይሩ ኣጋንንቲ ከውጽእ ከሎ፣ ከሕዊ ከሎ መጽሓፍ ቅዱስ የርእየና። ብፍላይ ግን ናይዚ ሓለቓ ሚእቲ ሮማዊ ዝኾነ ሓለቓ ሹም ብዛዕባኡ ንእሽተይ ክዛረብ ፍቐዱለይ። እዚ ሓለቓ ሚእቲ ዝገርመኩም ኣብ ምዕራፍ 7 ዘላ ሉቃስ ክወስዳ እሞ ብኣ ንእሽተይ ክዛረብ። ሉቃስ ምዕራፍ 7 ካብ 2 እስካብ 9 ዘሎ እቲ ክፍሊ ኩሉ በብንእሽተይ ከርኢ እየ። ኩሉ ዘይኮንኩ ስግር ስግር ኢለ ሓደ ክልተ ነገራት ኣሎ ብጣዕሚ ደስ ዝበለኒ ኣብኡ እሞ ንዕኡ ክሪኦ። እዚ ሓለቓ ሚእቲ እዚ ዘኽብሮ ባርያ ሓሚሙ ንሞት ቀሪቡ ነበረ ብለና። እዚ ናይ ሉቃስ ጸሓፋይ ሉቃስ እንታይ ይብል ኣሎ? እዚ ባርያ እዚ ዘኽብሮ፣ ኢንፋክት ዘፍቅሮ ዝብል ቃል ትርእዩ ኣብቲ እንግሊዝኛ። ንዕኡ ብጣዕሚ ዘድልዮ፣ ንዕኡ ዝጠቕሞ ዝነበረ ባርያ እዩ። ዘፍቅሮ ዝብል ዘሎ፣ ዘኽብሮ ዝብል ዘሎ እቲ ሓለቓ ሚእቲ እዩ ዘኽብሮ። እንተ ደኣ ሓሲብኩሞ፣ እቲ ባርያ ዘይኮነሲ፣ እቲ ሓለቓ ሚእቲ ኣዝዩ ዘኽብሮ፣ ዝደልዮ፣ የማናይ ኢዱ ዝኾነ ባርያ ሓሚሙ ይብለና። ዝገርመኩም፣ እዚ ሰብኣይ እዚ ቅድሚ ምምጽኡ ታሪኹ ምልስ ኢልኩም ተሪኢኹሞ፣ ንኣይሁድ ቤት መቕደስ ቤት ጸሎት ይሰርሓሎም፣ ይሕግዞም ስለ ዝነበረ፣ ንሳቶም መጺኦም እዮም ሕጂ ንጎይታ ክልምንዎ፣ ንዕኦም ይሓይትዎም ዘሎ። ሕጂ ናብ ዓበይቲ ኣይሁድ ከይዱ እንታይ ኢልዎም ኣሎ? ለምኑለይ ምስ በሎም፣ ነገር ግን እዚ ሰብኣይ እዚ ነዚ ባርያ እዚ እንታይ ይብሎ ኣሎ መስለኩም? ነቲ ባርያ የፍቅሮ ምዃኑ ሓደ ነገር ክንመሃር ንኽእል። ዝገርመኩም፣ እዚ ሰብኣይ እዚ ኣብ ቤት መቕደስ ኣብ ደገ ሰባት ይፈትውዎ እዮም። እቶም ካህናት ይፈትውዎ እዮም፣ ዓበይቲ ኣይሁድ ይፈትውዎ እዮም። ነገር ግን ከምኡ ጥራይ ዘይኮነ ግን እዚ ሰብኣይ እዚ ኣብ ገዝኡ እውን ምኽባር ዝፈልጥ ሰብ እዩ። ኣለኹም ዶ ኣሕዋተይ? ኣብ ገዝኡ እውን ኣብ ደገ መን ከምኡ እዩ ዝበሃለሉ? ኣብ ደገ ቅዱስ ሰብ እዩ። ምኽንያቱ ኩሎም ይሸሙሉ። ኣብ ታሕቲ ከም በልኩም እየ፣ ይግብኦ እዩ ኢሎም ኣብ ታሕቲ ረኣይዎ ኢኹም። ይግብኦ እዩ ስለ ዝግበረሉ ክብልዎ ከለዉ፣ እዚ ሰብ እዚ ኣብ ደገ ይህብ እዩ፣ ኣብ ደገ ይምጽውት እዩ፣ ኣብ ደገ ጽቡቕ ነገር ይገብር እዩ። ዝገርመኩም ኣብ ገዝኡ ንዘሎ ባርያ እውን ምፍቃርን ምክንኻንን ምሕላይን ይፈልጥ። ቅዱሳን፣ ብዙሕ ግዜ ኣነን ንስኻትኩምን ሓደ ሽግር ኣለና። ኣብ ደገ ምናልባት ሰባት ክርእዩና ከለዉ መላእኽቲ መሲልና ንረአ ንኸውን። ኣብ ደገ ብዙሕ ጽቡቕ ነገር ገብር ይኾን፣ ኣብ ገዛና ዘሎ ነገር እንታይ ይኾን ይኸውን? ሎማዓንቲ ናባኻትኩም ክገድፎ። ኣብ ገዛና ከምቲ ሰብ ዝርእየና ኣብ ደገ ከምኡ ዶ ኾን ንኸውን? ናባኹም ክገድፎ እየ። ኣብ ደገ ብዙሕ ነገር ንገብር ኢና። ብዙሕ ነገልግል፣ ንጎይ፣ ሰባት ቅዱሳት ይብሉና ኮኑ፣ ኣይፈልጥ እንታይ ይብሉና። ብኤን ርኢና። ነገር ግን ብዙሕ ነገር ጽቡቕ ክንገብር፣ ኣብ ገዛና ግን ምኽባርን፣ እዚ ቃል ኣብቲ ትግርኛ ዘፍቅሮ፣ ዘኽብሮ ባርያ ነይርዎ። ሓልዩ ኣብ ክንዲ እቲ ባርያ ኸዩ፣ ዝገርመኩም ባርያ ስለ ዝኾነ እንተ ሞተ እኳ ንዕኡ በቲ እዋን እቲ ግዲ ይብሉ ዝገርመኩም። ነገር ግን ኣብ ገዝኡ እውን ምኽባር ዝፈልጥ፣ ስለዚ ኣሕዋተይ ኣብ ገዛና ምኽባር ክንፈልጥ እስኪ ካብዚ ሰብኣይ እዚ ንመሃሮ፣ ኣብ ገዛናን ኣብ ደገን ሓደ ክንከውን፣ ልብናን እግርናን ሓደ ክኸውን እግዚኣብሔር ይደሊ ኣሎ። ዝገርመኩም ኣብ ገዛና ካልእ ኣብ ደገ ካልእ ከይንኸውን ኣምላኽ ርዳእና። ሰብ ከምቲ ኣብ ገዝኡ ዝኾነ ከምኡ ኣብ ደገ ተኾነ ይጽቡቕ። እግዚኣብሔር ክልተ ሰባት ኮይና ግብዛት ክንከውን፣ ከም ኣይሁድ ኣብ ደገና ውሽጥናን በበይኑ እናኾንና ሰብ ክርእየና እንተይርእየና በበይኑ ክንከውን እግዚኣብሔር ፍቓዱ ኣይኮነን። መጽሓፍ ቅዱስ ጳውሎስ ከምዚ ኢሉ፣ ንሕና ግና ኢሉ ኩሉ ሰብ ዝፈልጣን ዘንብባን ቅኑዓት ደብዳቤ ክርስቶስ ኢና። ዝገርመኩም ዝስወር ነገር ዘይብልና ግሉጻት፣ ከምቲ ኣብ ገዛና ኣብ ደገ፣ ከምቲ ኣብ ደገ ኣብ ገዛና ክንከውን ይግባኣና። ኣብ ገዛና እውን ምኽባርን ምፍቃርን ምሕላይ ክንፈልጥ ይግባኣና። ኣብቲ ስውር፣ ኣብቲ ጸልማት ሰብ ዘይርእየና። ለሎሚ ግርመኩም ኣምላኽ ክረድኣና እንተ ደኣ ኮይኑ፣ ካብ ዘመናዊ ፈሪሳውያን ኣምላኽ ከውፅኣና፣ ካብ ግብዛት ምዃን ህይወትና ቅሉዕ ክኸውን እግዚኣብሔር ከምኡ ደግፈና። ደሓር እዚ ሰብኣይ እንታይ ገይሩ መስለኩም? ዓበይቲ ኣይሁድ ልኢኹሉ። ሓደ ነገር ክነግረኩም። ጎይታ ክዛረብ ከሎ ኣብ ማቴዎስ እንታይ ኢልዎም? ሓደ ስታዴስ ዝለመነካ ክንደይ ምስኡ ኪድ ኢልዎም? 2 ስታዴስ እንታይ ማለት ምዃኑ ንእሽቶ ብዛዕባኡ ክዛረብ። እንታይ ማለት ይመስለኩም? ኣብቲ ዘመን እቲ ሮማውያን ወይ ድማ እቶም ወተሃደራት ንዝኾነ ኣይሁዳዊ ኣብ ዝኾነ ቦታ ደው ኣቢሎም ንሓንቲ ስታዴስ ዝብል ቃል ኣብ እንግሊዝኛ ማይል ዝብል ቃል ትረኽብዎ። ን1 ማይል ዝኣክል ኣፅዋሮም ከሸክሙኻ መሰል ኣለዎም። ን1 ማይል ዝኾነ ይሸክሙኻ እሞ ድሕሪ እታ ማይል ልክዕ ከተውርዶ መሰል ኣለካ። ስለዚ ጎይታ እንታይ ኢሉ? ብሕጊ ን1 ማይል ኢኹም ትግደዱ፣ ነገር ግን ስለ ጸጋ ክትብሉ እንታይ ግበርዎ? ክልተ እውን ኪዱ ኢሉ። ዝገርመኩም እዚ ሮማዊ ወተሃደር በዓል ስልጣን ምናልባት ወተሃደር ስለ ዝኾነ፣ ሓያል ስለ ዝኾነ፣ ጭፍራ ሒዙ ምናልባት ብሰረገላ ገይሩ ንጎይታ ክኸቦ ይኽእል ነይሩ እዩ። ግበር እስከ ገለ ክብሎ፣ ምክንያቱ የሱስ ክርስቶስ ወላ ኣይሁዳዊ ይኹን እምበር ሓይሉ ክገርመኩም፣ እዚ ሰብኣይ ትሑት እዩ። ናብቶም ኣይሁድ ከይዱ ከመይ ገይሩ ከም ዝቕረብ ወላ ይፈልጥ እዩ። ኣገባብ ይፈልጥ፣ ስርዓት ይፈልጥ። ቅዱሳን፣ ኣገባብ ስርዓት ክንፈልጥ ፍቓድ ኣምላኽ እዩ። ከመይ ኢልካ ሓንሳብ ሓንሳብ እንህውኽ ኣምላኽ ኣብኡ ደግፈና። እዚ ሰብኣይ እዚ ግን ስልጣኑ ማንነቱ ገዲፉ በጃኹም እባ ለምኑለይ ክብሎም ከሎ ንሪኦ። ደሓር ንሶም እንታይ ኢሎሞ ንየሱስ? እዚ ንህዝብና ይፈቱ፣ ቤት ጸሎት ይሰርሓልና ኸዓ ንሱ ኢሎም። እዚ ክትገብረሉ ይግባእ እዩ ኢሎሞ። ዝገርመኩም ኣብ እንግሊዝኛ he is worthy ዝብል ቃል እዩ። ወርዚ ዝብል ቃል he is worthy ወይ ድማ ይግባእ ዝብል ቃል ይግብኦ እዩ፣ ብቑዕ እዩ። እቶም ዝልምኑሉ ዘለዉ ነዚ ሰብ እዚ ብጣዕሚ ምስኪን እዩ፣ ይመፁ ከም ዝገብር እዩ፣ ቤት መቕደስ ይሰርሓልና፣ እዚ ኩሉ ይገብረልና እሞ ብቑዕ እዩ ኢሎሞ። የሱስ ከዓ ሕራ ኢሉ ምስኦም ከደ ብለና። ደሓር ዝሓለቓ ሚእቲ ግን ረኣይዎ። እቶም ኣይሁድ ባዕላቶም እቶም ትኽድኑ ብምልኦም ገለ መለ ተጎናጎኑ ብቑዕ ኢሎሞ። ንሱ ኸ ኣይብቑዕን እየ። ኣቱም ህዝቢ ንሳቶም እኮ እቶም ሃይማኖተኛታት ሪኦም በቲ ብደጊኡ ሪኦሞ ሲ እዚ ሰብ እዚ ብቑዕ እዩ፣ ይግብኦ እዩ። ንሱ ኸ ልቡ ከመይ ትሑት ኣሕዋተይ። ጎይታ እንታይ ከም ዝገርሞ ኣይበቑዕን እየ። ሰብ ልኢኹ ንስኻ ናብ ናሕሰይ ክትኣቱ ኣይበቑዕን እየ እሞ ኣይትድከም። እግዚኣብሔር ቅጥቁጡን ስቡርን ልቢ። ጎይታ እኮ ኣብ መጽሓፍ ቅዱስና ትፈልጡ ዲኹም? ኣብዚኣ ጥራይ ጎይታ ኢሞሽናል ተገሪሙ፣ ኣዝዩ ትሑት። ቃል ኣምላኽ እኮ ገርም፣ ሰብ እዚ እኮ ሮማዊ ወይ ድማ ሃይማኖት ዘይብሉ ፓጋን እኮ እዩ። ልቡ ግን ትሑት፣ ዝገብሮ ነገር ይፈልጥ፣ ምሕጋዝ ይፈልጥ፣ ኣገባብ ይፈልጥ። ህዝቢ ኣምላኽ ኣብ ቤቱን ኣብ ደገን ማዕረ ከምቲ ኣብ ደገ ኣብ ቤቱ ኸዓ ምኽባር ይፈልጥ። ከምቲ ኣብ ኣደባባይ ኣብ ቤቱ ምንባር ይፈልጥ። ደሓር ድማ እቶም ሰባት ክምስክሩሉ ከለዉ እዚ ሰብ እቶም ዓበይቲ እኮ እዮም መጻ፣ ትቀራይዎም ዓበይቲ ኣይሁድ እዮም መጺኦም ንጎይታ እግብኦ ኢሎሞ። ንሱ ግን ኣብቲ ትግርኛ ይግብኦ፣ ኣብ እንግሊዝኛ he is worthy ዝብል እዩ። ንሱ ግን ኣይበቑዕን እየ ኢሉ። ብቑዕ ኢሎሞ ኣይበቑዕን እየ። ኣቱም ቅዱሳን፣ ጎይታ እኮ ገሪምዎ እኳ እዩ። ኣብ ኣህዛብ ክንዲ ትሕትና። ኣቱም ቅዱሳን፣ ሎሚ ኣብ ቤት ኣምላኽ ከመይ ኮን ይኾን ልብና? ትሕትና። ኣብዚ ልቡ እዚ፣ ኣብቲ ልቡ እኳ እዩ ትሑት እምበር መስኪሮምሉ። ከምቲ ዝበሎ በዓል ጎይታ እኮ ፍቃደኛ ሕራይ ክኸይድ ኢሉ እኮ። እመጽእ ኣለኹ ኢሉ ነው። ሰሚዕዎም፣ ዓበይቲ እዮም፣ ኣኽቢርዎም ጎይታ። ንሱ ግን ኣይበቑዕን እየ። ናባኻ ንምምጻእ ኸዓ ኣነ ርእሰይ ብቕዕቲ ገይረ ኣይቆጸርኩዋን። ኣብ ቤተይ ክትኣቱ ኾነ። ከመይ ርእሱ ረኣይዎም ኣቱም ኣሕዋት ሎሚ ከመይ ድፍረት ከም ዘሎ ብዛዕባና ዘክርዎ እቶም ኣሕዋት ኣቱም ህዝቢ ኣምላኽ። ንሕናስ ከመይ ደፋራት ሎሚ ዘለና ኣብ ዘመን ዘሎ ጴንጠ ከመይ ደፋር እዩ። ቀደም ናይ ኣቦታትና ከለና ከማን ንሓይሽ። ሓቂ ምሕረት ግበረለይ ክዛረብኩም ኢለ። መቆምያ ሒዙ ሰብ ከመይ ፍርሃት ከም ዝነበሮ። ቃል ኣምላኽ ንእሽተይ ምስ በረሃትሉ ቃል ኣምላኽ መሊሱ ከፍርሃካ እምበር ደፋር ይገብረካ። እግዚኣብሔር ከምቲ ዝብሉ ሻዕ ዝብለኩም ንኣይሁዳውያን ቃል ክህቦም ከሎ ናብ ገዛ ርእሱ ከቕርቦም ኢሉ እግዚኣብሔር ቃሉ ሂብዎም። ናብ ርእሱ ክስሕቦም ኢሉ። እቲ ቃል ኣምላኽ ግን ካብ ኣምላኽ ኣርሒቕዎም ሲ ነቲ ባዕሉ ቃል ኣምላኽ ንየሱስ ክርስቶስ ወዲ ኣምላኽ ክቃወምዎ ካብ ኣምላኽ ኣዝዮም ኣምላኽ ዝሃቦም ቃሉ ከቕርቦም ኢሉ። ንዕኦም ከዓ ኣርሒቕዎም። ሎሚ ንዓይ ንዓኻትኩምን ኣምላኽ ዘብርሃልና መሊስና ትሕት ክንብል ክንግዛእ። ኣብ ርእሲ ፍርሃት ኣምላኽ ፍርሃት ኣምላኽ፣ ኣብ ርእሲ ትሕትና ትሕትና፣ ኣብ ርእሲ ምግዛእ ምግዛእ ምስ ፈለጥና ግን ርኢኹም ከመይ ሓደጋ ከም ዘለና። ልክዕ ናይ ኣይሁዳውያን ተመኩርና ደፋራት ንኸውን። ንቓል ኣምላኽ ንደፍር፣ ንዓበይቲ ንደፍር፣ ነቲ ቃል ኣምላኽ ኣቢዝ ንገብሮ ሓንሳብ ሓንሳብ ኣክቹዋሊ። ኣብ ኣህዛብ ፍሉጥ ስለ ዝኾነ ምንም ኣይኮነ። ኣብ ደገ ኮነ ነቲ ቃል ኣምላኽ ከመይ ጌርና ከም ንጠዋውዮ ዳሕራይ፣ ከመይ ደፋራት ከም ንኸውን። እዚ ሰብኣይ እዚ ግን ሽዑ እውን ትሑት። ጎይታ ክመጽእ፣ ሰባት ክምስክሩልካ ከለዉ እንታይ ትብል? ዓበይቲ ዝኣኽሉ ተኣኪቦም ብቑዕ ይኽብሉ ከለዉ፣ ምንበልኩ ነይራ፣ ኣይምበልኩምን? እሶም እንኳን እቶም ዓበይቲ ባርኖስ ዝተኸድኑ እዚ ብቑዕ እዩ ኢሎም እናለመኑሉ ከለዉ፣ እሱ ኣነ ኣይበቅዕን እየ፣ ቤተይ ኣይበቁዕ፣ ኣነ ኣይበቁዕ። ግናኸ ሓንቲ ቃል ተዛረብ ኢሉ። ወደይ ባርያይ ከዓ ይሓዊ ኢሉ። ኣነ እውን ኣብቲ በዓል ስልጣን ዘለኹ ኢሉ ምስ ነገሮ፣ ድሓር እንታይ ይብለና መጽሓፍ ቅዱስ ምስለኩም? የሱስ እዚ ምስ ሰምዐ ተገረመ። ዝገርመኩም ደው ኢሉ ንመጀመርያ ግዜ ኣብ ክልተ መጽሓፍ፣ ኣብ ሰለስተ እግዚኣብሔር ተገሪሙ፣ ኣብተን ክልተ ብዘይምእማኖም እዩ ተገሪሙ። ኣብዚ ድማ ብኣይሁድ ብዘይምእማኖም ልቦም ተገረመ። ኣብዚ ግን ብትሕትንኡ ረኣይዎ፣ ኩሉ እቲ ኣገባቡ ረኣይዎ። ጎይታ እኮ ብምሉእ ኮንቴክስት ክሪኦ ከሎ ካብ መጀመርቱ ከመይ ተገሪሙ። ጎይታ ብዛዕባ እንታይ ኮን በለ ሎማዓንቲ ኣሕዋት? ብዘይ ከምቲኣቶም ደሞ ኮና፣ እዚ ሰብ እዚ ግን ደው ኢሉ ጎይታ እኮ ኣብ እስራኤል ከማን ክብል ከሎ ካብቶም ኣመንቲ ዘየለዉ፣ እቶም ጎይታ ንፈልጥ ኢና ዝበሃሉ፣ እቶም ኣመንቲ ዝበሃሉ፣ መምሃራን ዝበሃሉ፣ ኣገልገልቲ ዝበሃሉ፣ ንሳቶም በሎም ናይ ዘመን ሃዋርያት፣ ጓሶት፣ ነቢያት ዝበሃሉ ዘይብሎም፣ ኣብዚ ኣህዛብ እዚ ትሕትና፣ ስርዓት ምፍላጥ፣ ምግዛእ እምነት ርእየ ኢሉ ጎይታ። ዓባይ እምነት፣ ፍረ ዘለዋ እምነት፣ ህይወት ዘለዋ እምነት ኣሕዋተይ። እቲ ዝገርም ግን ቃል ተዛረብ ኢልዎ። ብፍልጠት ጥራይ ዘይኮነስ፣ የሱስ እቲ ቃል ኣምላኽ ሓይሊ ከም ዘለዎ፣ እቲ ቃል ኣምላኽ ብቦታን ብግዜን ከም ዘይውሰን፣ እቲ ቃል ኣምላኽ ህያው ምዃኑ፣ እቲ ቃል ኣምላኽ እግዚኣብሔር ቃሉ ልኢኹ ፈወሶም ዝብል ቃል ንዕኡ ኣሚኑስ ቃል በሎ ኢልዎ። ለይትን መዓልትን ቃል ኣምላኽ እናሰማዕና ኣሕዋተይ ኣነ ንስኻትኩም ሓደሽቲ መጺኦም ሓንቲ ቃል ሰሚዖም ይፍወሱ፣ ንሕና ለሚድናዮ። ሰሚዖሞ ዘይፈልጡ ቃል ኣምላኽ ክመጹ ከለዉ፣ ንቃል ኣምላኽ ክሰምዕዎ ከለዉ፣ ኣብ ህይወቶም ለውጢ፣ ኣብ ህይወቶም ኣካይዳ ይልውጡ፣ ኣነባብራ ይልውጡ፣ ኩሉ እንትኖም ይልወጥ። ቅዱሳን፣ ቃል ኣምላኽ ፈውሲ ኣለዎ። ቃል ኣምላኽ ፈውሲ እዩ። ሎሚ እውን ይሰርሕ። ሎሚ ኣብ ህይወተይን ኣብ ህይወትኩምን ክሰርሕ ይኽእል እዩ። ንኻልኦት ከማን ሕጂ ክንወፅእ ከለና ካብዚ ውፅእ ኢልኩም ሰብ ሕሙም ተረኺብኩም ቃል ኣምላኽ ፈውሲ ኣለዎ። ፈውሲ ሒዝና ኣብ ኢድና ጸገም የለን። ቃል ኣምላኽ ፈውሲ እዩ። ቃሉ ልኢኹ ኣሕወዮም፣ ካብ ጉድጓዶም ድማ ኣናግፎም ጽሑፍ እዩ። የሱስ ፈዋሲ እዩ ኢልና ንእሽተይ ጸሊና ክሰርሕ ይኽእል እዩ ቃል ኣምላኽ። እምበኣር ቅዱሳን፣ ሓይልን ትምህርትን ተኣምራትን ኣብ ቃሉ እዩ ዘሎ። መብዛሕትና ሎሚ ተኣምራት ክርኢ ተራእዩ ሰብ ኣበይ ዝኸይድ ምስለኩም? ናብ ሰባት እዩ ዝጥምት። ኣብ ሰባት ተኣምራት የለን ኣሕዋተይ። ተኣምር ዝገብር እግዚኣብሔር ጥራይ እዩ። ብቓሉ ድማ እዩ ዝገብሮ ኣሕዋተይ። ኣሜን፣ ኣሜን፣ ኣሜን። መጽሓፍ ቅዱስ እንታይ ይብለና ምስለኩም? ሓደ ግዜ ናብ ቦታ ኣህዛብ ምስ ከደ ጎይታ፣ ኣብ ሲዶንን ጢሮስን ምስ ከደ ጎይታ፣ ሓንቲ ሰበይቲ ትገጥሞ እሞ፣ ወዳ ብጋኔን ሓሚሙ ከሎ ምስ ለመነቶ ጎይታ፣ መጀመርያ እንታይ ኢልዋ? እንጌራ ውሉድ ኣልዒልካስ ነኽላማት ኣይወሃብን እዩ ምስ በላ፣ እሳ ድማ ኣኽላባት እውን ናይ ወለድ ናይቶም ሰባት ተረፍ ርፍራፍ ይጥቀሙ እዮም ምስ በለቶ፣ ጎይታ እንታይ ኢልዋ ምስለኩም? እምነታ ምስ ረኣየ፣ ንሱ ድማ ስለዚ ቃል እዚ፣ ስለዚ ቃል እዚ ኪዲ፣ ስለዚ ቃል እዚ ኪዲ፣ እቲ ጋኔን ካብ ጓልኪ ወፂኡ በላ ብለና። ሽዑ ከይዲ ኮነና እቲ ቃል ኣብ መንፈሳዊ ዓለም ዝገርም ቃል ኣምላኽ ፈውሲ እዩ። ቃል ኣምላኽ ከምቲ ቃል ኣምላኽ መስለጥን ቃል ኣምላኽ ህያውን መስለጥን ካብ ክልተ ኣፉ ሰይፊ ዝበልሕ ስለ ዝኾነ፣ ስለዚ ቃል እዚ ኪዲ ክብላ ከሎ እቲ ሴፍ ከይዱ እንታይ ገይሩ? ዝቁረፅ ቆሪፁ፣ እቲ ሓዊ ከይዱ ዘንድድ ኣንዲዱ፣ እቲ መዶሻ ከይዱ ዘፍርስ ኣፍሪስዎ። ኣሕዋተይ ቅዱሳን፣ ሎሚ ምሸት እስከ ለማዓንቲ ብሓቂ ህይወትኩም ኣብ ቤት ኣምላክ ክንመጽእ ከለና ሎሚ ዝተዓፀወ መዶሻ ዘድልዮ መዶሻ ጌርና ቃል ኣምላኽ መዶሻ እዩ። ሓዊ ዘድልዮ ሓዊ፣ ሰይፊ ንዘድልዮ ድማ ሰይፊ። ኣብ ማእከልና ሎሚ ህያው እዩ ኣሕዋተይ። ኣብ መጽሓፍ ቅዱስና ኣብ ህዝቅኤል ምዕራፍ 37 እንድሕር ርኢናዮ ኣብኡ እንታይ ንርኢ መስለኩም? ዓጻጽምቲ ምስ ረኣየ ህዝቅኤል ብዙሕ ዓጻጽምቲ ምስ ረኣየ እንታይ ኢሉ? እዚ ህያው ዶ ክኸውን ኢልዎ ንጎይታ። ጎይታ ኸዓ እንታይ ኢልዎ? ንሱ ኸዓ እንታይ ኢልዎ? ንስኻ ትፈልጥ ምስ በሎ፣ ዳሕራይ ግን ከምዚ ኢልዎ እግዚኣብሔር። ንሱ ኸዓ ኣብ ልዕሊ እዚ ዓጻጽምቲ እዚ ተነበ፣ ኣቱም ንቁጻት ዓጻጽምቲ ቃል እግዚኣብሔር ስምዑ ኢልካ እውን ንገሮም በለኒ። ዝገርመኩም ንቁጻት ዓጻጽምቲ ቃል ኣምላኽ ይሰምዑ እዮም። ኣለኹም ዶ ምሳይ? ቃል ኣምላኽ ህያው ስለ ዝኾነ ንቁጻት ዓጻጽምቲ ዝሞተ ነገር፣ ዝሞተ ዝተበላሸወ፣ ከም ዝበልኩም ዓንተ ወይ ዝፈረሰ ነገር ቃል ኣምላኽ ይሰምዕ እዩ። ኣቱም ንቁጻት ዓጻጽምቲ ቃል እግዚኣብሔር ስምዑ ኢልካ እውን ተነበየሎም። ሎም ኣሕዋተይ ኣነ ንስኻትኩምን ሓይሊ ኣብቲ ቃል፣ ቃል ኣምላኽ ህያውን መስለጥን ስለ ዝኾነ ዝተበላሸወ፣ ዝዓነወ፣ ዝፈረሰ፣ ዝሓመመ ነገራት ብምሉኡ ቃል ኣምላኽ ክንበየን፣ ቃል ኣምላኽ ተዛረበሉ። ኣታ ዓጻጽምቲ ቃል እግዚኣብሔር ስማዕ፣ ኣንታ ምዉት ነገር ቃል እግዚኣብሔር ስማዕ፣ ኣንታ ሕማም ቃል እግዚኣብሔር ስማዕ፣ ኣንታ ድናሰ ቃል እግዚኣብሔር ስማዕ፣ ኣታ ሓይሊ ጸላይ ቃል እግዚኣብሔር ስማዕ፣ ማእሰርቲ ኩሉ ቃል እግዚኣብሔር ስማዕ፣ ኩሉ ኣርዑት ቃል እግዚኣብሔር ስማዕ፣ ቃል እግዚኣብሔር ስማዕ። ኣሕዋተይ ቃል እግዚኣብሔር ክሰምዕ ይኽእል እዩ። ቃል እግዚኣብሔር ህያው ስለ ዝኾነ ነቲ ምዉት ነገር ይብለና ቃል ኣምላኽ። እቶም ዓጻጽምቲ ድማ እንታይ ይኾኑ ይብለና? ስጋ ለቢሶም፣ ጅማውቲ ለቢሶም ዓብዪ ሰራዊት ኮኑ ይብለና። መይቱ ዝነበረ፣ ተበላሽዩ ዝነበረ፣ ተዓጽዩ ዝነበረ ደገታት ብምሉእ ቃል እግዚኣብሔር ህያው ክገብሮ ይኽእል እዩ። ሕማም ዘበለ፣ ድናሰ ዘበለ፣ ዝተወደአ ሓኪም ኣይፈልጦን እየ ዝበለ፣ ተወዲኡ ዝተባህለ ቃል ኣምላኽ ህያው እዩ። ህዝቢ ኣምላኽ ቃል ኣምላኽ ህያው እዩ። ዝተበላሸወ ሓዳር፣ ዝተወደአ ሓዳር ተወዲኡ ድሕሪ ሕጂ ዝተባህለ ቃል እግዚኣብሔር ስማዕ በልዎ። ቃል እግዚኣብሔር ስማዕ። ቃል እግዚኣብሔር ይሰምዕ እሞ ቃል እግዚኣብሔር ይፍውሶ። ቃል እግዚኣብሔር ህያውን መስለጥን ካብ ክልተ ኣፉ ሰይፊ ዝበልሕ ሓያል እዩ፣ መስለጥ እዩ ኣሕዋተይ። ህዝቢ ኣምላኽ ቃል እግዚኣብሔር ህያው እዩ። እምበኣር ዝተበላሸወ ነገር ክትንስእ ይኽእል እዩ ማለት እዩ። ከምዚ ሎሚ እምበኣር ኣዒንትና ዳዊት እንታይ ኢሉ መስለኩም? ኣብ ሕግኻ ኣብ ቃልካ ተኣምራት ክርእስ። ሎሚ ኣዒንትና እዩ ተዓሚቱ ዘሎ። ቃል እግዚኣብሔር ህያውን መስለጥን ካብ ክልተ ኣፉ ሰይፊ ዝበልሕ እዩ። ቅዱሳን ኣዒንትና ክኽፈት ይግብኦ። ተኣምራት ዘሎ፣ ሓይሊ ዘሎ፣ ምንጋፍ ዘሎ፣ ፈውሲ ዘሎ ኣብቲ ቃል እዩ። ክስበኽ ዘለዎ ብግዜኡን ብዘይግዜኡን፣ ክንገር ዘለዎ ብግዜኡን ብዘይግዜኡን ቃል ኣምላኽ እዩ። ናይ ዳዊት ምኽሪ ዘገርም ምኽሪ እዩ። ኣብቲ ኩሉ እንትንኡ ቃል እግዚኣብሔር ዝተረድኦ ሰብ ነይሩ። መዝሙር 119 እቲ ክፍሊ ብምሉእ ተንቢብካዮ፣ ቃል እግዚኣብሔር እንታይ ምዃኑ ስለ ዝተረድኦ ዳዊት ብዛዕባኡ ብዙሕ ክዛረብ ምኽኣልኩ። ሓደ ክፍሊ ግን ክወስደኩም፣ ካልኣይ ነገስት ምዕራፍ 3 ግዜ ከይወስድ ወሲደ ኣለኹ። ቁጽሪ 12 ኣብኡ ዮራም ዝበሃል ወዲ ኣክኣብ ንጉስ ምስ ዮሳፋጥ ኮይኖም ብሓንሳብ ናብ ውግእ ምስ ወፁ፣ መጽሓፍ ቅዱስ ይብለና፣ ኣብ መገዲ ጽምኢ ስኢኖም ክሞቱ ምስ ደለዩ ዮሳፋጥ ሓደ ነገር ተረዲእዎ። ቃል እግዚኣብሔር እንሓቶ፣ ሎሚ ግን ኣብ ዘመንና ደሓን ብዛዕባኡ ክዛረብ እንዴ፣ ቃል እግዚኣብሔር እናሓቶ ሰብ የለን። ግን ቃል እግዚኣብሔር ዘድልየና ንዓይ ንዓኻትኩምን ምናልባት ሽዑ ትንቢት ክኸውን ይኽእል እዩ። ኣብ ሓድሽ ኪዳን ግን ዝጸንዐ ቃል ትንቢት ኣለና። ንሱ ኸ ቃል ኣምላኽ እዩ። እምበኣር እንታይ ኢልዎ መስለኩም? ቃል እግዚኣብሔር ንሓቶ ሰብ ዶ የለን እዩ። ማይ ዝህበና ኢሉ ይኮነን። ዮሳፋጥ ኣማኒ ስለ ዝነበረ ማይ ዝህበና ሰራዊት ዝውስኸና ኣይኮነን ደልዩ። ቃል እግዚኣብሔር ዘምጻልና። ሎሚ ኣሕዋተይን ኣነን ንስኻትኩምን ከም ዝበልኩም ክጨንቀና ከሎ ከም ዝገብረልና፣ ሎሚ ግን ንዓና ዘድልየና ቃል ከምዚ ሓለቓ ሚእቲ ሓንቲ ቃል። ደሓር ንኤልሳዕ ምስ ጸውዕዎ፣ ኤልሳዕ ኣሎ ምስ በልዎ እንታይ ኢሉ መስለኩም ዮሳፋጥ? ዮሳፋጥ ከኣ ቃል እግዚኣብሔር ሙሴ እዩ በለ። ዘድልየና ኣብኡ ኣሎ። ቃል እግዚኣብሔር ዘድልየካ ሓው። ቃል እግዚኣብሔር ኣብ ቃል ኣምላክ ክሰምዕ ከለኻ ተረዲእካ ኣብ ቃል ኣምላክ ኩሉ ኣሎ። ዘድልየካ ነገር ኣብቲ ቃል ኣሎ። እምበኣር ንቃሉ ዝሰምዕ ሰብ ተኣምራት ኣሎ። ኣብቲ ቃል ሓይሊ ኣሎ፣ ተኣምራት ኣሎ። ዳዊት ከምዚ ኢሉ፣ ቃል ኣምላኽ እምበኣር ስለ ዘድልየና ሎሚ ኣሕዋተይ ቃል ኣምላኽ ክንሕዞ ይግባኣና። ወእግዚኣብሔር ኣምላኽ እስራኤል ቃልካትካ ምስ ረኸብክዎ በላዕክዎ ኢሉ ኤርምያስ። ብስምካ ተሰምየ እሞ ቃላትካ ሓጎሰይን ፍስሃ ልበይን ኮነኒ ኢሉ። ዝገርመኩም ቃላትካ ሓጎሰይን ፍስሃ ልበይን ከም ዝበልኩም ዓንተ ወይ ቃል ኣምላኽ ሓጎስ ኣለዎ፣ ፍስሃ ኣለዎ፣ ንዝሓዘነ ልቢ ሓጎስ ኣለዎ፣ ንሰላም ዝሰኣነ ሰላም ኣለዎ። ቃል ኣምላኽ ምስ ረኸብክዎ በላዕክዎ። ብስምካ ሰሚዐ እሞ ቃላትካ ሓጎሰይን ፍስሃ ልበይን ኮነኒ። ዝገርመኩም ቃል ኣምላኽ ከነንብቦ ግባኣና። መብዛሕትኡ እዋን ቃል ኣምላኽ ንምሃር፣ ቃል ኣምላኽ ኣብኡ ንዓና ዘድልየና ስለ ዘሎ፣ ከምዚ መግቢ ኣብ ውሽጡ ዝተፈላለየ ቫይታሚንን ካልእን ስለ ዘለዎ ክትበልዖ ከለኻ ንኣካላትካ ካብ ሕማም፣ ካብ ድኻም ክሕልወካ ምእንቲ፣ ኣብዛ ዓዲ እንታይ እዮም ኢሎሞ፣ ንመዓልቲ ሓሙሽተ ፍሩታ ትበልዕ ኣለካ። ኣውስትራልያ ከዓ ሸውዓተ ኣብፂሖም ኣለዉ። ገሊኦም ሃገራትና 10 ዝብሉ ኣለዉ። ዝገርመኩም ምኽንያት ንኣካላትና ክጠቕመና ቃል ኣምላኽ ከ፣ ቃል ኣምላኽ ከዓ ዝገርመኩም ክንበልዖ እግባኣልና። ቃል ኣምላኽ ክንመሃሮ፣ ከነጽንዖ። ቃል ኣምላኽ ኩሉ ስለ ዘሎ ቃል ኣምላኽ ተንብቦ ጥራይ ኣይኮንካ፣ ተጽንዖ። ብቃል ኣምላኽ ስለ ዝደኸምና በቲ ካልእ ክንደክም ከለና ንርኢ። ዝገርመኩም ቃል ኣምላኽ ተደኺምካ እቲ ካልእ ከዓ ይሓጽረካ፣ እቲ ኩሉ ኣብቲ ቃል ስለ ዘሎ ኣሕዋተይ። ሎሚ እምበኣር ከነመልክተልኩም ተኸደኣ ኮይነ ናብ ቃል ኣምላኽ፣ ቃል ኣምላኽ ነንብቦ። ተኽኢልኩም ክልተ ምዕራፍ ተንብብ እሞ ከከም ዓቕምና ማለት እዩ። ትጽሊ፣ በቲ ዘንበብካዮ ትጽሊ። ክልተ ምዕራፍ ካ ተንብብ ትጽሊ። ግን ኣብ ህይወትካ ተዋሃዶ። ትበልዖ፣ ትበልዖ፣ ትበልዖ። ሕጂ ንኣካላትካ ንዘድልየካ ነገር፣ ንዘድልየካ ነገር፣ ድኻም ዝኸውን ንድኻም፣ ንሕማም ዝኸውን፣ ንኻልእ ዝኸውን፣ ንኩሉ ትወስዶ እሞ፣ ከምቲ ዝበልኩኹም ዓንቲ ወይ ዝተመጣጠነ ምግቢ ከም ዝበልዐ ድልዱል ሰብ፣ ክንዱ ድልዱል ሰብ፣ ድልዱል ብመንፈስ ብስጋ ይገብረካ። ዳዊት እንታይ ኢሉ መስለኩም? ከምቲ ብዙሕ ምርኮ ዝማረኸ ብቓልካ ባህ ይብለኒ ኣሎ ኢሉ። ዝገርመኩም ቃልካ፣ ቃል ኣምላኽ፣ ቃል ኣምላኽ ኣብኡ ኩሉ ስለ ዘሎ፣ ቃል ኣምላኽ ምስ ረኸብካዮ ከምቲ ብዙሕ ምርኮ ዝማረኸ፣ ምኽንያቱ ቃል ኣምላኽ ብዙሕ ምርኮ እዩ። ዳዊት እኮ ሓቂ እዩ፣ ምኽንያቱ ቃል ኣምላኽ ብዙሕ ሃብትን ብዙሕ ጥበብን ብዙሕ ሓይልን ስለ ዘለዎ፣ ከምቲ ብዙሕ ምርኮ ዝማረኸ ብቓልካ ባህ ይብለኒ ኣሎ ኢሉ። ቅዱሳን እምበኣር ቃል ኣምላኽ ክንሕዞ ግባኣና፣ ከነንብቦ ግባኣና፣ ከነጽንዖ ግባኣና፣ ክንመሃሮ ይግባኣና። ቃል ኣምላኽ ኣሎ ክበሃል ከሎ ማለት ኣብቲ ቃል ንዓይን ንዓኻትኩምን ዝኸውን ፍሩታ በልዎ፣ ወይ ድማ ብናይ ዘመንና ቫይታሚን በልዎ፣ ገለ በልዎ ነገር ቃል ኣምላኽ ንዓና ዝኸውን ኣምላኽ ዘዳለዎ እዩ። ከነንብቦ ይግባኣና፣ ከነጽንዖ ይግባኣና። ሰለሙን ክመኽሮ ከሎ እንታይ ኢልዎ? ወደይ ናብ ቃላተይ ኣቕልብ፣ እዝንኻ ናብ ዘረባይ ኣድንን ኢሉ። ንዝረኽበን ህይወቱ ንብዘሎ ስጉኻ ፈውሲ እየን እሞ፣ ካብ ቅድሚ ዓይንኻ ኣይተርሕቀን፣ ኣብ ውሽጢ ልብኻ ኸኣ ዕቆረን። ቃል ኣምላኽ ሓይሊ ኣለዎ። ቃል ኣምላኽ ህይወት ኢልና እዚ ኩሉ። ስለዚ እምበኣር ፈውሲ እዩ። ግን ኣብ ልብኻ ዕቆሮ ኢሉ። ምኽንያቱ ቃል ኣምላኽ ተስተንትኖ፣ ተሓስቦ፣ ቃል ኣምላኽ ተንብቦ፣ ተጽንዖ እሞ ኣብ ውሽጥኻ ተዓቕሮ። ቃል ኣምላኽ ዝዕቆር እዩ እምበኣር፣ ዝጽናዕ እዩ፣ ዝንበብ እዩ ኣሕዋተይ። እዚ ህያው እዩ ዝበልናዮ ቃል እምበኣር ትሕት ኢልና እንድሕር ርኢናዮ፣ ቃል ብመጀመርታ ነበረ ኢሉ ጎይታ መጽሓፍ ቅዱስና። እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። ዝገርመኩም እዚ ቃል እዚ እምበኣር፣ እዚ ቃል ንዛረቦ ዘለና፣ እዚ ህያው ዝበልናዮ ቃል ንሱ እቲ ቃል ካብ መጀመርታ ዝነበረ እሞ እቲ ቃል ድማ ኣምላኽ ዝነበረ፣ እቲ ቃል እቲ ድማ መጽሓፍ ቅዱስ ብለና ቁጽሪ 14፣ እቲ ቃል ድማ ስጋ ኮነ፣ ጸጋን ሓቅን መሊእዎ ድማ ኣባና ሓደረ። ከም ክብሪ እቲ ሓደ ወዲ ነብኡ ርኤና ይብለና መጽሓፍ ቅዱስ። ዝገርመኩም እዚ ቃል ንዛረበሉ ዘለና፣ እዚ ህያው ዝበልናዮ የሱስ ክርስቶስ እዩ። ቃል ኣምላኽ ክዝረብ ከሎ ኣብ ማእኸልና ህያው ዝኾነ የሱስ እዩ ኣብ ማእኸልና እምበኣር። ቃል ኣምላኽ የሱስ እዩ፣ የሱስ ድማ ቃል ኣምላኽ እዩ። ስለዚ ድማ እዩ እምበኣር ቃል ኣምላኽ ክዝረብ ከሎ ምድሓን ዘሎ፣ ምንጋፍ ዘሎ፣ ፈውሲ ዘሎ የሱስ ክርስቶስ እቲ ቃል ባዕሉ ስለ ዝኾነ። መጽሓፍ ቅዱስ እንታይ ይብለና? ብደም ዝተዓለሰ ክዳን ተወንዚፉ ድማ ስሙ እውን ቃል ኣምላኽ እዩ። ዝገርመኩም ቃል ኣምላኽ የሱስ እዩ። ስለዚ ድማ እዩ እምበኣር ክዝረብ ከሎ ኣብ ማእኸልና ንፋሱ ጥዑም፣ ሓጎስ፣ ሰላም፣ ፍስሃ ዝስማዓና የሱስ፣ እቲ ቃል የሱስ እዩ። ዓንተወ የሱስ በሉ ብለና ነይሩ። ቃል ኣምላኽ በሉ ማለት ዝገርመኩም ስሙ ቃል ኣምላኽ እዩ። እቲ ቃል የሱስ እዩ። እቲ ቃል የሱስ ድማ እቲ ቃል እዩ። ክትፈላልዮም ከማን ኣይትኽእልን ኢኻ። ዝገርመኩም እምበኣር መጽሓፍ ቅዱስ ክውድእ ምእንቲ ብዛዕባ ቃል ከጠንቅቐና ከሎ እንታይ ኢሉ መስለኩም? መክብብ ሰለሙን ቃል ንጉስ ስልጡን እዩ እሞ ንምንታይ ዝገበርካ ዝብሎ መን ኢሉ? ቃል ንጉስ ስልጡን እዩ። ሎሚ ኣብ ዘመንና ከም ትርእይዎ ዘለኹም ክትጥንቀቐሉ ስለ ዝግባኣና፣ ኣብ ዘመንና እውን ስለ ዘለና ንቃል ኣምላኽ ክውስኽሉ፣ ንቃል ኣምላኽ ከጉድልሉ፣ ንቃል ኣምላኽ ክጠውይዎ፣ ንቃል ኣምላኽ ክዓጽፍዎ ከለዉ ንርኢ ኣለና ኣሕዋተይ። ዘይመጽሓፍ ቅዱሳዊ ነገር ንክገብሩ ዘይፈርህሉ ዘመን፣ ኣብቶም ኣመንቲ ኢና ዝብሉ ይዛረብ ዘለኹ ሕጂ፣ ኣብቶም ኣመንቲ ኢና ዝብሉ ንቃል ኣምላኽ ዘይፈርህሉ ዘመን ንርኢ ኣለና። ኣነ ንስኻትኩምን ኩሉ ሻዕ ልብና ክንሕሉ ግብኣና። ብፍላይ ዘለናዮ ናይ ሚድያ ዘመን፣ ዘለናዮ ሃገር ንቃል ኣምላኽ ዘቃልል፣ ንቃል ኣምላኽ ዘይኣምን፣ ንቃል ኣምላኽ ዝጥምዝዝ ዓይነት ትውልዲ ኣለና ኣሕዋተይ። ለንቅነ ገሊኻትኩም ኣናቢብኩሞ ትኾኑ ኣይፈልጥን፣ ኣብ ጋዜጣ ኣብ ዘለናዮ ዓዲ፣ ኣብዚ ዓድና ማለት እዩ፣ ገለ ኣመንቲ ማዕርነት፣ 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 ሎሚ ኣሓት ካብዚ ክትሕለዋ ኣምላኽ ርዳእኽን። ትፈልጡ ኢኹም፣ ኣብ ዘለናዮ ሃገር ናተይን ናትኩምን ሽግር ኣብ ደቅና ኮነ ኣብ ርእስና ካልቸራል ኮንፊዥን እዩ። እንታይ ማለት እዩ? ንሕና ትውልድና ኤርትራውያን ኢና፣ ኣብ ዓዲ እንግሊዝ እውን ስለ ዘለና እቲ ናይ ዓድና እውን ኣለና፣ ናይዛ ዓዲ እውን እናሓዋወስና ነየናይ ከም ንሕዝ ጠፊእና ንደናገረሉ ብዙሕ ግዜ ኣሎ። እና ዘለናዮ ሃገር ማዕርነት ዝበሃል ካብ ዓቕሚ ንላዕሊ ስለ ዝደፍእዎ፣ እተን ከምኡ ሎቢ ዝገብራ ደቂ ኣንስትዮ ከዓ ብጣዕሚ ስለ ዝኸዳ ከይደን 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 ደይብልዎ የብለን። ኣነ ብዙሕ ሰምዐነ ኣብ ረድዮ ገለ። ለንቅነ ግን እንታይ ኣምፅኤን መስለኩም? እተን ካህናት ደቂ ኣንስትዮ ማዕርነት ሲ ሰብኡት ካብቲ ሓደ ማዕረ ከይኮኑ ዝኽልክሎም ዘሎ ሲ ኣምላኽ ሰብኣይ ስለ ዝምሰል ድሕሪ ሕጂ ንመጽሓፍ ቅዱስ ብክልተ ክንበብ ኣለዎ ኢለን ዝቃለሳ ጀሚረን ኣለዋ። ስለዚ ድማ እንታይ ኢለን? ኣብ ሰማይ ትነብር ኣቦና ዘይኮነሲ ኣብ ሰማይ ትነብር ኣዴና፣ ትነብሪ ኣዴና ኢልካ ምጽላይ ክንጅምር ኢና ኢለን። ገሊኦም ኣብ ቤተ ክርስቲያን ሕጂ ቀይሮሞ ማለት ኣብ ሰማይ ትነብሪ ኣዴና። ምኽንያቱ ንቃል ኣምላክ ክሳብ ክንደይ ክጥምዝዙ ደፋራት ምዃኖም መጽሓፍ ቅዱስ ቃል እቲ ንጉስ እንዲ ስልጡን እንድዩ ሕቶ እኳ ከነልዕል ኣይግባኣልናን እዩ። ዘመንና ዘለናዮ ዘመን ግን ጥምዛዝ ስለ ዝኾነ ንኣምላኽ፣ ስለዚ ኣብቲ ጽሑፋት ኣብ ገሊኡ ከም ኣደ ኣብ ገሊኡ ከም ኣቦ ጌርና ማዕረ ክንገብሮ። ዝገርመኩም ብፍላይ ኣሓት ኣጸቢቐ ተስተንከርኩልክን እሞ ክተስተብህላሉ ዝግባኣክን እንታይ እዩ? ንቃል ኣምላኽ ጠምቶ፣ ንቃል ኣምላኽ ምሰላ። በዘለኹኖ ከባቢ ከይትውሰዳ መጽሓፍ ቅዱስ እንታይ ኢሉ መስለኩም? Bad environment Corrupts good character። ኣብ እንግሊዝኛ እንታይ፣ ኣብ ትግርኛ እንታይ ይብል? ሕማቕ ዕርክነት ንጽቡቕ ልማድ የጥፍኦ ይብል። ኣብ እንግሊዝኛ ግን ዝሓሸ ትርጉም ኣለዎ። ሕማቕ ኣከባቢ ንጽቡቕ ባህሪ የጥፍኦ። ሕጂ ዘለናዮ ንሰምዖ ማዕርነት ከይተረድኣና ክንልወጥ ይከኣል እዩ። ከይተረድኣና በቲ ንሰምዖ ይርድኣና ኣይኮነን እኮ። ትፈልጡ ኢኹም፣ ኣብ ዘለና ንኣብነት ኣነ ንስኻትኩም እንተ ቁሩብ ብፍላይ ቁሩብ ዓመታት ዝጸናሕና ንዓዲ ተንምለስ ባህሪና ከምኡ እዩ ዘሎ። መሰንበድናዮም ዶ? ባህርና ምናት ናይዛ ዓዲ ነገር ብዙሕ ስለ ዝወሰድና፣ ሓደ ግዜ ሓደ ሽማግለ ሰብኣይ ኣብ ለንደን ረኺበዮም ሲ፣ ኣብ ለንደን 33 ዓመት ተቐሚጦም፣ ጦሮታ ወሲዶም ንዓዲ ጠቒሎም ከይዶም ኣብ ዓዲ ገዛ ዓበ ገዚኦም። ስለዚ ከም ሰቦም ማሕበር ገለ ክብሉ እዮም ሰብኣይን ሰበይትን ምስ ከዱ፣ ደሓር ይብሉኒ፣ ኣብ ኣስመራ 4 ወርሒ ምስ ገበሩ፣ ብጠባይ ማለት እዩ፣ ምስ ኩሉ ሰብ ተባኢሶም፣ መዓልኩም ዝብሎም የብሎም፣ ሓደርኩም ምስ ተረፎም ጠቒሎም ተመሊሶም። ምኽንያቱ ጠባዮም ኮምፕሊትሊ ናይዛ ዓዲ ጠባይ ስለ ዝሓዙ፣ ኣብታ ዓዲ ክነብሩ ኣይክእሉን እዮም። ክገርመኩም፣ ኣነ ንስኻትኩምን ሕጂ ኣብዚ ኮይንካ ኢኻ እምበር፣ ናብ ዓዲ ከይድካ እንተ ደኣ ዘረባና ቋንቋና ገለ የሰንብዶም ይኸውን እዩ። ምኽንያቱ ዝገርመኩም፣ ሕጂ እውን ንኣሓት ክብለክን ዝደለኹ እንታይ እዩ፣ ከይተረድኣና ኢና እናፈለጥና ኣይኮንናን ወሲድናዮ እቲ ባህሪ። እዞም ኣቦ ዝበልኩኹም ንኣብነት ከይተረድኦም ግን ባህሪኦም ኣብ ማሕበር ይኸዱ እሞ፣ ሽዑ ከምዚ ንግበር ዶ ገለ ክብሉ ከለዉ፣ እሶም ኣተሓሳስቦም ከም እንግሊዝ እዮም። እንታይ ኮንኩም ኢኹም ኢሎም ምስ ኩሎም ምስ ተባእሱ፣ ጎረቤቶም ኣዝማዶም ብምልኦም መዓልካ ዝብሎም ምስ ሰኣኑ፣ ናብዛ ዓዲ ተመሊሶም። ዝገርመኩም እንታይ ክብለኩም ደልየ፣ ኣሓት ድማ ከይተረድኣክን፣ ሓደራ ክብለክን ኣብኡ ከለኹ ምስ ተቓል እውን። ሕጂ እዚ ማዕርነት ዝበሃል ከይዱ፣ ከይዱ፣ ከይዱ ዳርጋ ኣብዛ ዓዲ እሰን እየን ዝዓብያ። ኣነ ክሪኦ ከለኹ ኣብቲ ጽሑፍ ዳርጋ ንሰን እየን። ሕጂ ክትብከላ በቲ ከባቢ ከይተረድኣክን ምስቲ ማይ እዩ ዝኣቱ መስለኒ። ክንጥንቀቕ ግባኣና። እንታይ መስለክን? ክትጥንቀቓ ጥራይ። እግዚኣብሄር ይባርክን፣ ጎይታ ረዲእክን ኣሎ። ነገር ግን ክትጥንቀቓ ኣብኡ ከለኹ ግን ከይተረድኣና ክንወስዶ ይከኣል እዩ እሞ ንጠንቀቕ። ስለዚ ኩሉ መዓልቲ ኣዌር ኩና፣ ኩሉ መዓልቲ ንቓል ኣምላኽ። ኣነ ምስ ባህልና ንዓና እንግሊዛዊ ኮነ ኤርትራዊ ኮነን ባህልና መጽሓፍ ቅዱስ እዩ። ስለዚ እምበኣር ምስቲ ቃል ኣምላኽ ርእስና ተመሳሲልናዮ፣ ብወላ ሓደ ኣይንብከል ኢና ማለት እዩ። እምበኣር መጽሓፍ ቅዱስ እንታይ ኢሉ? ምስ ፈጣሪኡ ዝካታዕ ወይሉ፣ ንሱ ገልዒ ኣብ ማእከል ኣጋልዕ መሬት እዩ። መሬት ዶ ንሰራሒኣ እንታይ ትገብር ትብለያ? ግብርኻ ዶኸ ኣእዳውካ የብሉን ይብል እዩ። ዝገርመኩም እምበኣር ሰባት ዘምጽዎ ዘለዉ ሎሚ ናይ ኣጋልዕ ሕቶ ይብሉ ኣሎ መጽሓፍ ቅዱስ። ከምኡ ዝገብር ሰብ ገልዒ ኢልዎ ኣሎ። ኣነ ንስኻትኩምን ግን ኣትሊስት ዘመንና ንኣምላኽ ንቃሉን ሕቶ ዝፈጥር ቃል ኣምላኽ ሓይሊ ከም ዘለዎ፣ ቃል ኣምላኽ ዘይልወጥ ምዃኑ፣ ቃል ኣምላኽ ዘለኣለማዊ ምዃኑ፣ ቃል ኣምላኽ ሕጂ እውን መስለጢ ምዃኑ እናኣመን ከም ዘለዎ፣ ቃል ኣምላኽ ማለት ክርስቶስ እዩ። ክርስቶስ ድማ ቃል ኣምላኽ እዩ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ንጎይታ ነጠቃዕል። ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ይባረኩም። ካብ ዘለናዮ ሓፍ ኢልና እምበኣር ክንጽሊ ኢና። እስከ ክብርና ኣምላኽ ይኹን። ንእሽተይ ክንጽሊ ኢና እሞ ትኽ ኢልና ክንውድእ ኢና። እስከ ብዝተምሃርናዮ እስከ ንጸሊ። እስከ ኣእዳውኩም ሓፍ ኣቢልኩም እስከ ሓንቲ ደቂቕ እስከ ንጸሊ። ተምሃርናዮ ቃል እስከ ክነስተንትኖ ኢና። እስከ ንእሽተይ እስከ ጸልይሉ ኣሕዋተይ። እስኪ እግዚኣብሄር ይመስገን። ቃል ኣምላኽ መስለጢ እዩ። ቃል ኣምላኽ ህያው እዩ።